ግናማ ኸላሊ ኳመሪሩ። ኩረግን ሃመል ስገ ነዳሃፋት ንኪሩ። ጋንድንን ጋንድንን ግናማ ኸላሊ ኳመሪሩ። ኩረግን ሃመል ስገ ነዳሃፋት ንኪሩ። ውረላ ናክነሊ ላና ናክነላ ከሻ ካበረት ሲድራ ነበረኩ ግንግና ይትሓንከሱ። ኢና ጨራተከ ኢና ሕልበት እንግሱ ወሪኽ ይትውሽረኹን ኣባይ ኩል ኣንገስገሱ። ኣንገስገሱ ኣባይ ኩል ኣንገስገሱ ኣባይ ኩል ኣንገስገሱ። ደራርብ ሽኽሬ ኩዳግል ወንተረው ክትኮተው ከደምግ ኣባይ ልጋል ስረፍ። ኢና ዕግሉ ዳሕሲሮ ኢና ዕግሉ ገንጀገው ህምበነኩ። ለሻውሰ ህምባኽኩን ንኸኩለን ሰደረ ተኸትል ለባ ንኸልት ደነቡ ኢና እስብት ግኒ ወላ ውሊድ እንተረቡ። ዋንቲ ሌኹል ዋንቲ ለላ በለት ኩርግኒን። ኢና ኡንን ነርመታ ላገሽ ተበልትንን ላገሽ ተበልትንን። ውራ መቕርሕ ቀሊ ትክል ወጨምስንን። መንደርትና ዕሳነ ክኺሪር ስምዃኽንን ክኺሪር ስምዃኽንን። ወስ ወረደ ግራኳ ኩኔዋ ተኽላሊ በለገት ፍሮኻ ዲመታኒ ሻሕላኒ። ክብሪ ልትፈልጦ ብሬኹራ ከላ ናውክ ወጨምስን ኢነግና የከራ። ሽከል ወክት ሺረን ኤርኖ ግላ ኳራ እምበቲ እንደብልዲ ንር ባሕር ትከስተላ። ይንግንረን ተተንከፍል ክስተላ ይነግንር ግና መሳቕል መከላ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ኣገደስቲ ትሕዝቶታት ሒዝናልኩም መጺና ኣለና። ክሳብ መወዳእታ ምሳና ክትጸንሑን ክትከታተሉን ብኽብሪ ንዕድመኩም። ላይክ ብምግባር፣ ኮሜንት ብምጽሓፍ፣ ሼር ብምግባር ተጀመርኩም ድማ ሰናይ ነገር ትገብሩ፣ ነቲ ስራሕና ድማ ዓቢ ሓገዝ ትገብሩ። ናይ ሎሚ እውን ከም ወትሩ ሰፊሕ ዝኾነ ትሕዝቶ እዩ ክህልወና። ብደረጃ ዓለም ንቁጠባ፣ ፖለቲካ፣ ዲፕሎማሲ፣ ሽርክነታትን ባእስን ንኹሉ ክንርኢ ክንፍትን ኢና። ኣብ ዞባና ድማ ብዙሕ ቅልጡፍ ዝኾነ ምንቅስቃሳት ይግበር ስለ ዘሎ ብኩሉ መንገዲ ክንፍትሾ ኢና። ማሕበራዊ ሚድያ እንታይ ይብል ኣሎ፣ ወገን ኤርትራ እንታይ ይግበር ኣሎ ድማ ኩሉ ኣብ መወዳእታ እቲ ዝያዳ ኣተኩሮ ንህበሉ እዩ ክኸውን። ክሳብ መወዳእታ ምሳና ክትጸንሑ ድማ ብኽብሪ ንዕድመኩም። መጀመርያ ከም ወትሩ በዚ ኣገዳሲ ትሕዝቶ ክጅምር እየ። Let's go. 25 years, the continent of Africa has made one of the most dramatic shifts in world history, strategically moving away from the United States and instead building a future with China. Just look at this chart from the Asia Society, which tracks the global public opinion about China. Countries in blue have a negative opinion about China, while countries in red have a positive opinion. But now, specifically focus on the continent of Africa and observe how it becomes more red over time. At the end of 20 እንታይ ኢና ንርኢ ዘለና? መቸም ብዛዕባ ኮንቲነንት ኣፍሪቃ ክዝረብ ከሎ ክልተ ገባብል፣ ክልቲኦም ሓራምዝ፣ ገባብል እኳ ይብሎም፣ ክልተ ሓራምዝ ቻይና ኤንድ ኣሜሪካ ዝበሃሉ። ቻይና ደንጉዩ ዝመፀ እዩ ናብ ኣፍሪቃ። ኣሜሪካ ዝበሃል ቅድሚኡ ምስ ኤሮጳ ዝበሃል ብሓደ ኮይኖም ንኣፍሪቃ ዘትረፉላ ኣይነበሮምን። ቻይና ካብ ትመፅእ ኣብዚ ፀወታ እዚ ግን ኣብ ኣፍሪቃ ኣገዳሲ ለውጢ ይግበር ከም ዘሎ ይንገር ኣሎ። እቲ ለውጢ ድማ ናይ ዘረባ ወይ እውን ፕሮፓጋንዳ ናይ ቻይና ብሚድያታት ስለ ዝነግርዎ ዘለዉ ወይ እውን ቴሌቪዥናት ናይ ኣፍሪቃ ስለ ዝገዝእዎ ዘይኮነ፣ ናይ ኣፍሪቃ ኣወንታዊ ስእሊ ኣብ ኣፍሪቃ፣ ናይ ቻይና ኣወንታዊ ኣመለኻኽታ ኣብ ኣፍሪቃ ይነግስ ኣሎ ክበሃል ከሎ፣ ቴሌቪዥናት ናይ ኣፍሪቃ ናይ ቻይና መደባት ስለ ዝመጾም ዘሎ ወይ እውን ፕሮፓጋንዳ ይግበረሉ ስለ ዘሎ ኣይኮነን። ህዝቢ ኣፍሪቃ ርእይዎ ዘይፈልጥ ወይ እውን ከምኡ ዓይነት መልክዕ ናይ ትሕተ ቅርጺ ርእይዎ ዘይፈልጥ ብመንገዲ ቻይና ክትግበር ይርኢ ስለ ዘሎ ዓይኑ ክኸፍት ጀሚሩ ኣሎ። እቲ ናይ ሓሶት፣ ብሓሶት ልቡ እናጥፍኡ ዝዛረብዎ ዝነበሩ ኣብ ቅድሚ ዓይኑ እናተቐየረ ይኸይድ ኣሎ። ኣሜሪካ ዝነበራ ጽልዋ፣ ኤሮጳ ዝነበሮም ጽልዋ ካብ ኮንቲነንት ኣፍሪቃ ድማ ካብ ግዜ ናብ ግዜ ብቻይና እናተተከየ ይኸይድ ኣሎ። ብግምጣሉ ከማን ኣንጻር ኤሮጳን ኣሜሪካን ዝነበረ ስእሊ፣ ደሓን ዝኾነ ስእሊ ዝነበሮም እናጠፈ እናጠፈ እቲ ስእሊ ብናይ ቻይና እናተተከየ ይኸይድ ከም ዘሎ እዩ ዝንገር ዘሎ። እዚ ድማ ግሎባል ፓብሊክ ኦፒኒየን ብዝብል ዘውፅዎ እዩ። እቲ ቀደም ክትርእይዎ ከለኹም ናይ ቻይና ርእይቶ ዝነበረ ድኹም እዩ ነይሩ ብዛዕባ ኣፍሪካ። ሕጂ ግን ኣብ 2024 ጠቕላላ ብዛዕባ ቻይና ዘለዎም ርእይቶ ኣፍሪካውያን እናተቐየረ ይመፅእ ከም ዘሎ ይንገር ኣሎ። እዚ ነገር እዚ ንብዙሓት ኣሜሪካ ብፍላይ ነቲ ሜይንስትሪም ሚድያ ከም ዘጉርዑ ገይርዎም ዘሎ ምክንያት እዩ። ምክንያቱ ኣሜሪካ ኩሉ ግዜ ዕብለላ ናታ ኤውሮጳን ኣሜሪካን ብሚድያ እዩ ዝሰርሕ ቀንዲ። እቲ ዘለዎም ንዓኻ ንትርእዮ ኣብ ቅድሚ ዓይንኻ ንትርእዮ ዘለኻ ሕማቕ ምዃኑ ክእምኑኻ ክኽእሉ ኣለዎም። ኤውሮጳ ክንድዚ ንኣፍሪቃ ገዚኣታ ከላ ብዛዕባ ኤውሮጳ ጽቡቕ ስእሊ ክህልዎ ከሎ ኣፍሪቃ ሓደ ነገር ጥራይ ዝርዳእካ፣ ህዝቢ ኣፍሪቃ መጠነ ሰፊሕ ብሬን ዎሽድ ወይ ከዓ ሕፅበተ ኣእምሮ ተኻይድሉ ከም ዝነበረን ከም ዘሎን ኢና ንርኢ። ሓመድ ድፋጫኻ ደስትየካ ዝነበረ ብዛዕባኡ ክሳብ ሕጂ ፅቡቕ ክትዛረብ ምኽኣል፣ ሃብትኻን ህዝብኻን ኩሉ እዚ ኣፍሪቃ ዘላቶ እቲ ዝዓበየ ምኽንያት ኣብ ወቅቲ ኣፍሪቃ ዘላቶ ክገብሮ ዝኸኣለ መግዛእቲ እዩ ነይሩ። ስለዚ ውፅኢት ናይዚ ኩሉ እናረኣኻ ከለኻ ኣብ ታሪኽካ ተንኪፉካ ንዘይፈልጥ ክትፀልእ፣ ነቲ ድከትካ ዘፅግበካ ዝነበረ ድማ ንክትፈቱ ዝገብረካ ዘሎ እንታይ እዩ? ፈትዩ ሰብ ኣይኮነን። እንታይ ዳ ሕፅበት ኣእምሮ፣ እዚ ብሬን ዋሽንግ ዝበሃል ኣብ ኣእምሮኻ እንድሕር ኣትዩ ንስኻ ኣይናይ ፅቡቕ ኣይናይ ሕማቕ ንክትፈልግ ክሳብ ዘይትኽእል እዩ ክገብረካ ዝኽእል። ታንክስ ጋድ እዚ ኩነታት እዚ ይቕየር ኣሎ። ለንቀነ ብፍላይ እቲ ናይ ቴክኖሎጂ ንግደፎ፣ ኣብዚኣ ሓንቲ ዘረባ ኣላ፣ ብዙሕ ሰብ ኣብ ኣልጀዚራ ዝተዘርበት እያ፣ ክንሪኣ ኢና፣ ድሕሪኡ ተመሊሰ ከርእየኩም ስለ ዝኾንኩ እዩ። እዚኣ እስከ ስምዕዋ። We need to understand the real reason why USAID is in Africa. And not just USAID, but other NGOs. When you look at it on paper, it all looks really good. But they are actually wolf in sheep's clothing. They are using that open access sounding humanitarian to constantly destabilize governments. I can tell you right now, the majority of African leaders, and not just African leaders, but leaders in the developing world, are celebrating the exit of USAID. እዚኣ ዘረባ እዚኣ ኣብ ኣልጀዚራ ተዛረበታ እያ። እዛ ዶክተር ሓንቲ ካብተን ተባዓት ዶክተራት ናይ ኣፍሪቃ ወይ ሊቃውንቲ ናይ ኣፍሪቃ እያ። USAID ዝበሃል ኣብዚ ቀረባ ብሙማቱ ዝሓዝኑ ዘለዉ ውሑዳት ሰባት እምበር ዝበዝሐ ሃገራት ኣፍሪቃ ጥራይ ዘይኮነስ ዝምዕብላ ዘለዋ ሃገራት ብዓብየን ተሓጒሰን እየን ዘለዋ። ምክንያቱ ቆርበት ናይ በግዕ ዝተኸደነ ተኹላ ስለ ዝነበረ ንኣፍሪቃውያን መንግስታት ከምኡ ድማ ንካልኦት ዓለማት ዝምዕብላ ዘለዋ መንግስታት ብሽም ግብረ ሰናይ ማሕበር ኣትዩ ሕንፍሽፍሽን ሽግርን ዝፈጥር ዝነበረ ትካል ስለ ዝኾነ ንሱ ብምማቱ ኣፍሪቃውያን ኣይሓዘኑን ይብሉ ኣለዉ። ሓንቲ ነገር ከርእየኩም ደልየ ኣለኹ። ለንቀነ ካብ ኣብ ኣዲስ ኣበባ ዝነበረ ዜና እዩ፣ ካብኡ ክብገስ እየ። እዚኣ ዜና እዚኣ ምናልባት ኣብ ገለ ርኢኹማ ክትህልዉ ትኽእሉ ኢኹም። ኣዲስ ኣበባ 100 ዝኾና ኤሌክትሪክ ካርስ ኢትዮም ከም ዘለዉ፣ እዚ ኸዓ ነቲ ከተማ ናይ ኣዲስ ኣበባ ዝጠቅም ብኤሌክትሪክ ዝምንጭዋ ኣውቶቡሳት ኢትዮም ከም ዘለዉ ኣድቨርታይዝመንት ክገብሩ ርእየሲ። ከመይ እዩ እዚ ናይ ኤሌክትሪክ ካርስ? ብዛዕባ ኤሌክትሪክ ካርስ ብዙሕ ይዛረብ ነይረ። ቀዳማይ ካብ ቻይና እንድየን መፅየን እንታይ ክገብር መሪፀ? እዚ ኤሌክትሪክ ካርስ ዝበሃል መጀመርያ ንመን እዩ ዘድልዮ እንድሕር ኢልኩምኒ፣ ንኤርትራ እዩ ዘድልዮ። ሓደ 100 ዝኾና ኣውቶቡሳት ካብ ቻይና ኤሌክትሪክ ካርስ ይእቲና፣ ብሶላር ቻርጂንግ ስቴሽን ሓንቲ ኣብ ኣስመራ፣ ሕጂ ንኣብነት 100 ባሳት፣ ኣነ ብግምት እየ ዝብል ዘለኹ። እተን ባሳት ከ ክንደይ እስከ ዋገን? ከምዚ ትርእይዎ ዘለኹም ኣብ ኣሊባባ ኣቲኻ እንድሕር ቸክ ጌርካ፣ ካብ እተን ደሓን ዝኾና ኣውቶቡሳት ክሳብ ኣርብዓ ኩርሲ ዘለወን ካብ 60,000 ክሳብ 70,000 ክሳብ 80,000 ዶላር እየን። እንድሕሪ ሞር ኣድቫንስድ ኮይነን ኤር ኮንዲሽን ገለገለ ዘለወን እንተኮይነን ከዓ ክሳብ 100,000 በፅሓ እየን እተን ኣውቶቡሳት ማለት እዩ። ሕጂ እዚ ነገር እዚ 100,000 ንኤርትራ ኣብዚ ሕጂ ዘላቶ ቀሊል ክኸውን ከም ዘይኮነ ይርዳእኒ እዩ። ግን ኣብ ደገ ዘለና ሰባት መንግስቲ ኤርትራ ከም ቦንዳ ገይሩ ነዘን ኣውቶቡሳት እዚኣተን ንክኣትዋ ምሳኹም ክሰርሕ እየ ዌልካም እንተዝብለና ነይሩ፣ ወይ እውን ብዝተፈላለየ መንገዲ ከምኡ ክግበር ተዝኽእል፣ ወይ እውን ደገ ዘለኹም ሰባት ብሓደ ኦርጋናይዝ ኮይንኩም ብሓደ ማሕበር ዝመስል ብማሕበረ ኮም ዝተኣከበ ሓደ ፋንድ እንተዝግበር እሞ ገንዘብ ኢንቨስት ክንገብር፣ ሽዑ ካብቲ ዘሎ ገንዘብ ወሲድና ነዘን ኣውቶቡሳት ገዚና ንኤርትራ ክነእትወን፣ ቀስ እናበላ ድማ እቶም ኣውቶቡሳት ንኤርትራውያን ክኸፍላ ይኽእላ እየን ዝብል ሓሳብ እውን እንተዘበግስ፣ እዚ ነገር እዚ ብቐሊሉ ህዝቢ ኤርትራ ክገብሮ ዝኽእል ኮይኑ ይስምዓኒ። ስለዚ እዚ ኣርእስቲ እዚ ኣነ ዲፕሊ ፓሽኔት ወይ እውን ወኒ ዘለኒ ሰብ ሓለፈ። ሕጂ ኣብ ዝሓለፈ ኢንተርቪው ፕሬዚደንት ሃገረ ኤርትራ ፕሬዚደንት ኢሳያስ ኣፈወርቂ ናይ መጓዓዝያ ጉዳይ ይጽንሓለይ ክበሃሎ ዘይግባእ ኣገዳሲ ስጉምቲ ክውሰደሉ ዘለዎ ጉዳይ ምዃኑ ተዛሪቡ ነይሩ። ኣብ ኤርትራ ዘሎ መጓዓዝያ ሽግር ከም ዘሎ ብዙሕ ግዜ ኢና ንሰምዕ። ነዚ ሽግር እዚ we need to think out of the box ይብሉ። ካብቲ ዘሎ ኩነታት ውፅእ ኢልና ክንሓስብ ክንክእል ኣለና። እዚ ድማ መንግስቲ ኤርትራ ጥራይ ክገብሮ ምፅባይ ምናልባት ከቢድ ክኸውን ይኽእል እዩ። ምክንያቱ መንግስቲ ብዙሕ ቀዳምነታት ክህልዎ ይኽእል እዩ። ትምህርቲ ክትብል ትኽእል ኢኻ፣ ፅርግያታት ምስራሕ ክኸውን ይኽእል እዩ፣ ኤሌክትሪክ ምእታው ክኸውን ይኽእል እዩ። There are so many variables መንግስቲ ቴክ ኬር ክገብሮም ዘለዎ። ስለዚ እቲ ሚኒስትርታት ናይ ኤርትራ ኪኖቲ ዘለዎ ሕፅረታት ናይ ባጀት ክጥምት ክኽእል ኣለዎ። ሓሳብ እየ ዝህብ ዘለኹ። መንግስቲ ኤርትራ ዘይፈልጦ እንዶ ገለገለ ዝብሉ ሰባት ኣለዉ። ኢግኖር ደም። ንዓም ንሕና ንህብ ዘለና ሓሳብ ኢና ንህብ ዘለና። መንግስቲ ኤርትራ ዝፈልጦ ተኾነ ሰኒ ሰኔት፣ ዘይፈልጦ ተኾነ ድማ ሓሳብ ክኸውን ይኽእል እዩ። ሼር ግበርዎ ምስቶም ዝምልከቶም ኣካላት ናይ መንግስቲ። ምክንያቱ ምኽሪ ኮንኩ ኣነ ይእዝዞም ኣይኮንኩን ዘለኹ፣ ሓሳብ እየ ዝህብ ዘለኹ ከም ዜጋ። ሕጂ እዘን ኣውቶቡሳት እዚአን ካብ ኣሊባባ ክትግዛኣ ከም ዝኽእላ፣ ፕሪቲ ማች ነዚአን ንምግዛእ ኤርትራዊ ብዙሕ ከበርክት ከም ዝኽእል፣ ግን ብምእኩል ናይ መንግስቲ፣ ቀጥታዊ መንግስቲ ኣብ መርሕነት ዘይኮነ፣ ወላ ኣብ ደገ ዘለዉ ማሕበራት ናይ መንግስቲ ክገብርዎ ዝኽእሉ፣ ኣብ ስዑድያ ዘሎ ኤምባሲ ንኣብነት ብመንገዱ ክገብሮ ይኽእል ነዚ። ስለዚ እቲ ሓሳብ ተተበጊሱ ኣብ ስዑድያ ምስ ኤርትራ ፅቡቅ ዝምድና ዘለዋ፣ ብኡ ዝኾነ ይኹን ሓደ ትካላዊ ኣሰራርሓ ተገይሩ ሰባት ኢንቨስት ክገብርሉ ዝኽእሉ፣ እቲ ገንዘብ ተኣኪቡ ድማ ነዘን ኣውቶቡሳት ንኤርትራ ክኣትዋሉ ዝኽእላ፣ ካብ ቻይና ተገዚአን ንኤርትራ ክኣትዋ ዝኽእላ፣ ጎኒ ጎኑ ድማ እቲ ናይ ኤሌክትሪክ ቻርጂንግ ሲስተምስ ኣተኣታቲና፣ ንኣብነት ግምት እየ ዝህብ ዘለኹ፣ 100 እንተእቲና፣ ሓደ 10 ንተሰነይ ዝኸዳ፣ 10 ንባረንቱ ዝኸዳ፣ 10 ንከረን፣ 10 ንናቕፋ፣ 10 ንዓዲ ቀይሕ፣ 10 ንመንደፈራ፣ 10 ንደቀ ምሓረ፣ ከምኡ ድማ ካብ ባፅዕ ንዓሰብ ዝኸዳ፣ ካብ፣ I don't know፣ ኩሉ እቲ ቦታታት ክጠቕሶ ኣይክእልን እየ። እዘን 100 እንድሕር ገይርካ፣ እተን ዘለዋ ካልኦት ኣውቶቡሳት ድማ ኣብ ካልእ ቦታታት ድማ ከም ብሓድሽ ክሰርሓ ይኽእላ። ስለዚ እዘን ኣውቶቡሳት እዚኣተን ክንገብር እንተንኽእል፣ ነቲ መንግስቲ እንታይ ክንገብር ከም ንኽእል እውን መርኣናዮ ነርና። ሕጂ ዝበዝሐ ሰብ ጆርጆ ስኻ ግበሮ ክትብሉ ኢኹም፣ ከምኡ ሓሳብ ስለ ዝመፅእ ጆርጆ ክገብሮ ኣይክእልን እዩ። ነዚ እዚ ብምእኩል መንገዲ ክግበር ዝኽእል እዩ። የስ፣ ነዚ ሓሳባት እዚ ኣብ ምድፋእ እቲ ሓሳብ ተተበጊሱ ናብ ህዝቢ ንምብፃሕ፣ ንህዝቢ ንምእማን፣ ህዝቢ ንምውጋን ዓቢ ስራሕ ክሰርሕ ይኽእል እየ። ኪንኡ ግን ነቲ ሓሳባት ኩሉ ነገር ክትገብሮ ምስ ዘለኒ ስራሕ ክብድ ክብል ይኽእል እዩ። ኣብ ኤር ቲቪ ዘለዉ ጋዜጠኛታት ብዛዕባ ፅርግያ ወይ መኪና ግቡር ኣይትብሎም ኢኻ፣ ሚድያ ስለ ዘለዉ። ብትኽክል ንሕና ድማ ሚድያ ስለ ዘለና ቀንዲ ንሚድያን ሓሳባት ምሃብን እምበር ኩሉ እቲ ስራሕ ክንሰርሖ ኣይትፀበዩና። ሓሳብ ክንህብ ኢና። ክንደይ ግዱሳት ኤርትራውያን ኣለኹም፣ ብፍላይ ድማ ብመንገዲ ናይ መንግስቲ ክኸውን እንተዝኽእል እዚ ጉዳይ እዚ እቲ ዝበለፀ እዩ። ጀስት ሓሳብ ክበኩም ስለ ዝደለኹ እየ። ምናልባት ከምዚ ኣብዚ ንኣብነት ገለገለ እቲ ናይተን ርሑቕ ዘለዋ ኣውቶቡሳት ተሪኢኹም ኣብ ኣሊባባ ኬድኩም እውን ክትርእይዎ ትኽእሉ ኢኹም። ንኣብነት ኣብዚ ኮች ዓይነት ብላዕሊ ኮንዲሽን ዘለወን ባሳት ተኮይነን ክሳብ 105,000 እየን ዝበፅሓ። መንግስቲ ኤርትራ ምስ ህዝቢ ኤርትራ ኣብ ደገ ዘሎ ብሓደ ኮይኑ ክሰርሕ ተኽኢሉ፣ we can do this, we can do this. Just ካብቲ ማሕበረኮም ናይ ኤርትራ፣ ብፍላይ ኤምባሲታት ናይ ኤርትራ፣ ልዕሊ ኩሉ ድማ ኣብ ማእከላይ ምብራቕ ዘሎ፣ ኣብ ኤውሮጳ ዘሎ እቲ ኮንትሮል ሲስተም ናይ መንግስታት ገለ ክብድ ስለ ዝብል ይኸብደኒ። ምስቲ እግዳታት ኤውሮጳን ኣሜሪካን ኣብ ልዕሊ እቲ ኤምባሲታት ገይሮሞ ዘለዎ ከምዚ ስራሕ ንክገብሩ ከቢድ እዩ። ኣብ ማእከላይ ምብራቕ ዘሎ ብግብፂ ድዩ፣ ብመንገዲ ስዑድ ዓረብ ድዩ፣ ብመንገዲ ኢማራት ዘሎ ድዩ፣ ገለ ጌርና ክንገብሮ ምኽኣልና ነዚ። ስለዚ ፕሊዝ ነዚኣ ቆሪፅኩም ኤምባሲ ኣብ ስዑድያ ዘለዉ ሕጂ ኣዝዮም ንፉዓት ምዃኖም ይርኢ እየ፣ ወላ ኣብቲ ማሕበረኮም ክገብሩ ከለዉ ነዚ ሓሳብ እዚ ምስ መንግስቲ ኣወሃሂዶም ተገይሮሞ ነቲ ኢንቨስተር ኣብ ምምፃእ ንዓብዪ ተራ ክፃወት ይኽእል እየ። ባዕለይ ከም ኣብነት ክመርሕ ይኽእል እየ። ከምኡ ድማ ካልኦት ክገብርዎ ይኽእሉ። ስለዚ ነዛ ሓሳብ እዚኣ ትድግፍዋን ከምኡ እውን ኣብኣ ክትዋስኡ ትደልዩ እስከ ፀሓፉ። ኣብ ካልእ ግዜ ዝኾነ ይኹን በዚ ሓሳብ እዚ ብፍላይ ካብቲ ማሕበረ ኮማት ናይ ኤርትራ ንዑ ክደፍእ ዝኽእል ምሳይ ክሰርሕ ዝኽእል ሰብ ተረኺበ፣ ደስ እናበለኒ ነቲ ሓሳብ ክደፍኣሉ ይኽእል እየ ኣነ። ነዛ ናይ ኤሌክትሪክ ባስስ ግን ከይገበርናያ ክድቅስ ኣይደልን እየ። ኤርትራ በዚ መንገዲ እዚ ዓብዪ ኣስተዋፅኦ ክትረክብ ከም ትኽእልን፣ ስለምንታይ እቲ ቴክኖሎጂ ንኤርትራ ኣመና ኣመና ኣገዳሲ ክኸውን ከም ዝኽእልን፣ ምስ ፀሓይ ኣለና ሶላር ስቴሽን፣ ናይ ታሽሙ እዚ እንታይ ኢኻ ትብሎ ቻርጂንግ ስቴሽንስ ብሶላር ዝኾና እንተጌርካ ኣብተን ከተማታት ተባሳት ጠጠው ዝብላሉ ኣብኡ ጥራይ ንሳት እንተገይረን ብውሑድ ቁፅሪ ነቲ ናይ መጓዓዝያ ፀገም ብዓብዩ መፍትሒ ክግበረሉ ምተኻለ። እዚኣ ይፅናሓለይ ዘየድልያ እያ። ተስፋ ንገብር መንግስቲ ኤርትራ ካልእ ሓሳብ ተለዎ ኣነ ርግፀኛ ኣይኮንኩን፣ ግን መንግስቲ ኣብዚ ፕሮጀክት እዚ ይሰርሕ ከም ዘሎ ይርዳእኒ እዩ። ናይ መንግስቲ ስራሕ ግን ኩሉ ግዜ ሊሚት ኣለዎ፣ ደረት ኣለዎ። ንኩሉ ነገር ክፈትሖ ኣይክእልን እዩ። ስለዚ ነቲ ፕራይቬት ሴክተር እንታይ ይብልዎ፣ ፓብሊክ ፕራይቬት ሴክተር ኮምቢኔሽንስ፣ ነቲ ፕራይቬት ሴክተርን ፓብሊክ ሴክተርን ብሓደ ኮምባይን ተጌርካዮ ዝዓበየ ፀገም ብኡ ክፍታሕ ዝኽእል ዝብል እምነት ኣለኒ። ናትኩም ርእይቶ ናትኩም ሓሳብ ድማ ክሰምዕ ይደሊ ኣብዛ ኣርእስቲ። ሕጂ ናብቲ ኔክስት ኣርእስቲ። ስለምንታይ ነዛ ኣርእስቲ የምፅኦ ኣለኹ? እዚኣ ስምዕዋ ሕጂ። Russia is in Trump's crosshairs. He wants to sanction Russian oil unless Putin agrees to a deal in Ukraine. And this is important because oil revenues are the backbone of the Russian economy. And Trump is looking to target a key Russian weakness here. What does it mean for the global oil market? Will oil prices shoot up? They did see a marginal rise in today's trade. On the surface, things seem to be holding steady, but beneath the surface, there's a fair bit of chaos. Because Trump's warnings are not limited to Russia. He's also targeting Venezuela. Starting the 2nd of April, any country buying Venezuelan oil will face a market. እንታይ ኢና ንሰምዕ ዘለና? ዶናልድ ትራምፕ ምስተን ናይ ነዳዲ ዘፍርያ ሃገራት ምስ ሰለስተ ሽግር ከጋጥሞ ከም ዝኽእል፣ ድሮ ምስ ሓንቲ ኣብ ባእሲ ኣትዩ ኣሎ፣ ነታ ካልኣይቲ ኣጠንቂቑ ኣሎ፣ ነታ ሳልሰይቲ እውን ኣጠንቂቑ ኣሎ። ቬኔዙዌላ ብዙሕ ነዳዲ ዘፍሪ ሃገር እዩ። ነዳዲ እንተኸቢሩ ድማ ንሃገራት ከም በዓል ኤርትራ ዝርካቡ ናይ ወፃኢ ሸርፊ ዝምንዝዓለን ትካል ባእታ ስለ ዝኾነ እየ ዘሕዝነኒ። That's why we need to think electric cars, electric buses፣ ብፍላይ እቲ ካርስ ቀስ ኢሉ ክመፅእ ዝኽእል እዩ። ባስስ ግን ነቲ ህዝቢ ብሰንኪ እዚ ነዳዲ ኩሉ ግዜ ሓደጋ ክወድቆ ዘይኮነ ሓንሳብን ንሓዋሩን መፍትሒ ንክንረኽበሉ ኢለ እየ። እንታይ እዩ ዝብል ዘሎ ዶናልድ ትራምፕ? ንቬኔዙዌላ፣ ካብ ቬኔዙዌላ ዝኾነ ይኹን ሃገር ዝገዝእ ዝነበረ እገዳ ክወርዶ ኢሉ ኣሎ። ስለዚ ነታ ሃገር ንምቕታላ ቬኔዙዌላ ዝበሃል ረጂም ቸንጅ ንክገብሩ ናይ ነዊሕ ቃልሲ እዮም ዝገብሩ ዘለዉ። ነቲ ኒኮላ ማዱሮ ዝብሎ ንክኣልይዎ፣ እቲ ዝዓበየ ምንጪ እቶቶም ነዳዲ ስለ ዝኾነ ባዕሎም ኣጊዶማ ኣለዉ እቲ ሃገር። ንሱ እኹል ስለ ዘይኮነ ዝኾነት ሃገር ካብ ቬኔዙዌላ ትገዝእ እገዳ ክገብረላ ኢሉ ኣሎ። ኣብ ኢራን ተመሳሳሊ፣ ኢራን ብዙሕ ነዳዲ ዝቕርብ እዩ ኣብ ማእከላይ ምብራቕ። ንኢራን ድማ ኣብ ልዕሊያ ዘሎ እገዳ ጥራይ ዘይኮነስ ካብ ኢራን ዝገዝኡ ሃገራት እውን እገዳ ክገብር ከም ዝኾነ የጠንቅቕ ኣሎ። ከምኡ ድማ ንራሻ፣ ፑቲን ኣብዚ ናይ ዩክሬን ጉዳይ ምሳይ ኣነ ዝብሎ ዘለኹ እንተዘይገይሩ ሰከንደሪ ሳንክሽንስ ንፑቲን እውን ክሃርሞ ይብል ኣሎ። እዚ ኩሉ እንታይ ክፈጥር እዩ? ናይ ነዳዲ ፀገም ክፈጥር እዩ። ስጉምቲ ኣይወሰደን ኣሎ። ምስ ወሰደ ግን ፀገም ክፈጥር እዩ። ነዳዲ ንላዕሊ ክኸይድ እዩ። ነተን ሃገራት ኣብ ነዳዲ ዝምርኮሳ ነቲ ውሑድ እውን እንተኾነ ነቲ ዝርካቡ ወፃኢ ሸርፊ ክወስዶ እዩ፣ ከጥፍኦ እዩ። እዚ ከዓ እንታይ ይገብር? ነቲ ኩሉ ናይ ልምዓት፣ ናይ ምዕባለ፣ ናይ ገስጋሰ መደባት ከም ዝጠፍእ ይገብሮ ማለት እዩ። ስለዚ ይፅናሓለይ ክበሃሎ ዘይግባእ ሕቶ ናይ ኤሌክትሪክ ካርስ ክንደፍኣሉ ክንክእል ኣለና። ነዳዲ ብዘይ ነዳዲ ክንቅፅል ኣይንኽእልን ኢና፣ ግን ኣትሊስት ነቲ መጓዓዝያ ኤሌክትሪክ ካርስ ተጌርካያ፣ ፀሓይ ኣብ ርእስና እያ ዘላ፣ ንፀሓይና ዝወስደልና የለን። እተን ሶላር ስቴሽንስ ኣባና እንተጌርናየን፣ እተን ኣትሊስት እቲ መጓዓዝያ ናይቲ ህዝቢ ክፅሎ ይክእል፣ ነዳዲ ከቢሩ ተባሂሉ መጓዓዝያ። ስለዚ ፓብሊክ ትራንስፖርት ኣብ ኤርትራ ብዘይ ዝኾነ ይኹን ቅድመ ኩነት ወይ ይፅናሓለይ ከይተባህለ ናብ ኤሌክትሪክ ገፅና እንተጌርናዮ፣ I would be more than happy። ክንደይ ከማኻትኩም ከማይ ኣለኹም ኣብዚ ንበዓል ዶናልድ ትራምፕ ኣሚንካ ትኸዶ ጉዕዞ ግን ሓደገኛ ሓደገኛ ጥራይ ክኸውን ዝኽእል። So ዶናልድ ትራምፕ ፈኸራ ናቱ ንመብዛሕተን ሃገራት ብእገዳ ከሕምቐን ከም ዝኽእልን ከጥፈን ከም ዝኽእልን እዩ ሓሲቡ ዘሎ። 5 million barrels of oil per day. That's around 5% of the global demand that comes from Russia. 5 million barrels of oil a day. Then you have Venezuela. They contribute 760,000 barrels daily, and Iran supplies 1.5 million barrels a day. If Trump decides to attack Iran, he will put 1.4% of the global oil supply at risk. That is the contribution of Iran. So it's a tough situation. Like I said, the markets are holding firm for now, but they are on a knife's edge. It's not clear how serious Trump ብሓፈሻ እቲ ኩለን እዘን ሃገራት ዋላ እኳ እተን ዝዓበየ ኣበርክቶ ዘለወን እየን እንተዘይበልና፣ ኣብዚኣተን ዝወርድ ነቲ ዕዳጋ ናይ ነዳዲ ክርብሾ እዩ። ነዳዲ ማለት ድማ ንኩሉ ቁጠባ ዝትንክፍ ስለ ዝኾነ ምንሃር ዋጋታት፣ ክበድ ናይ ህይወት ክህሉ ከም ዝኽእል ኢና ንርኢ። ስለዚ ይፅናሓለይ ክበሃሎ ዝግባእ ኣይኮነን እቲ ኤሌክትሪክ ካርስ፣ ሕቶ ናይ ኤሌክትሪክ ካርስ ንብሎ ዘለና። ካብ ክፉእ ናብ ዝገደደ ክንከይድ ስለ ዘለና ኣብዚ ኻ ስምዑ፣ ኣብ ከባቢና ዘሎ ኩሉ እቲ ኩነታት ንርእዮ ዘለና፣ ነዚ ኩነታት ዘጋድድ ጥራይ ኢና ንርኢ ዘለና። To the Middle East, where the Houthi rebels claim they shot down yet another American MQ-9 drone over Yemen's central province of Marib, which is home to the country's oil and gas. The Iran-backed rebels said that the American drone was destroyed by a quote-unquote locally manufactured missile as the U.S. forces continue to attack Houthi targets in the capital Sana'a and rebel stronghold Saada region. እንታይ ኢና ንሰምዕ ዘለና? እቲ ሑቲ ዝበሃል ኣብ ቀይ ባሕሪ ዘሎ ድማ ንኣሜሪካ መመሊሱ ቻለንጅ ይገብራ ኣሎ። ቀጻሊ ኣገደስቲ ዝኾና ነፈርቲ፣ ከምኡ ድማ ናይ ስለያ ድሮናት፣ ነፈርቲ እኳ ኣይኮነን፣ ናይ ስለያ ድሮናት፣ ሕጂ እውን ሓንቲ ኣዝያ ክብርቲ ናይ ስለያ ድሮን ባዕሉ ብዘፍረዮ፣ ኣብ ውሽጢ ዓዲ ብዘፍረዮ ሚሳይል ከም ዝሃረማ እዩ ዝንገር ዘሎ። ከምኡ እውን ነቲ ናይ ሓይሊ ባሕሪ ናይ ኣሜሪካ ኣብቲ ቀይሕ ባሕሪ ዘሎ ቀጻሊ ቻለንጅን ኢንጌጅ ይገብሮ ከም ዘሎ ነቲ ሑቲ ኢና ንርኢ ዘለና። ኣሜሪካ ድማ ቀጻሊ ግብረ መልሲ ትህብ ከም ዘላ። ስለዚ ዋላ እኳ እቲ ሚድያ ከምቲ መጀመርያ ዝብሎ ዝነበረ ይብል እንተዘየለ፣ ኣብ ቀይሕ ባሕሪ ኣሜሪካ ምስ ሑቲ ዝግበር ዘሎ ኲናት ይቕጽል ከም ዘሎ ኢና ንርኢ ዘለና። ስለዚ እዚ ኩነታት እዚ ነቲ ዘሎ ኢንስታቢሊቲ ዘይርጉእነት ናይቲ ዞባና መመሊሱ ዘንህር ኢና ንርኢ ዘለና። ብናይ ኣሜሪካ ካልኩሌሽንስ ወይ ከዓ ብናይ ዶናልድ ትራምፕ ካልኩሌሽን ነዚ ጉዳይ እዚ ብሓይሊ ጠጠው ከብሎ ይኽእል እየ ዝብል ሓሳብን መደምደምታን ይበፅሑ ዘሎ። እንድሕሪ ቀፃሊ ሃሪመዮም ክዳኸሙ እዮም እዩ ዝብል ዘሎ። ምናልባት ዘይፈለጦ ወይ እውን ሸለል ኢልዎ ዘሎ ነገር ተሎ ግን ሑቲ ዝበሃል ቅድሚ ሕጂ ንዓመታት ዝጨፍጨፍዎ እዩ። ክጠፍእ ዝኽእል ኣይኮነን ብማህረምቲ። ከዳኽሞ ይኽእል ይኸውን ሜይቢ፣ ባት ክስዕሮ ግን ዝኽእል ኣይመስለንን። ማዕዶ ኮይንካ ሚሳይላትን ነፈርትን ደብዲብካ ከተዳኽሞ ትኽእል ሓይሊ ኣይኮነን። ከምኡ ክትገብሮ ከም ትኽእል ፈሊጡ ኩሉ እቲ ኣፅዋራቱ እቲ ኣገዳሲ ደብዳብ ናይ ኣሜሪካ ክሃርሞ ከም ዘይክእል ኣብ ጎቦታት ይሓቢእዎ ዘሎ እዩ ዝበሃል። ስለዚ it's going to be very difficult ኣብዚ ሓፂር ግዜ ጠጠው ንኸብሎ። ብመሬት መፂኡ ክዋግኦ ድማ ኣይደሊ የለን። ስለዚ እቲ ዘሎ ሽግር መሊሱ ክብእስ ከም ዝኽእል ጥራይ ኢና ንርኢ ዘለና። ኣብ ጎኑ ድማ እቲ ናይ ኢራን መጠንቀቕታ ድማ Our air defenses succeeded in shooting down an American MQ-9 enemy drone while it was carrying out hostile missions in the airspace of Marib Governorate. This was done with a suitable locally manufactured missile. وذلك بصاروخ مناسب. Now, the show of resistance from the Houthis came hours after President Donald Trump vowed to continue striking Houthis until they stop attacking the ships linked to the United States and its allies in the Red Sea. Now, warning against future strikes, President Trump said, quote, "The real pain is yet to come for both the Houthis and their sponsors in Iran," end quote. Meanwhile, the U.S. military central ሕጂ እንታይ እዩ ዝብል ዘሎ ዶናልድ ትራምፕ? ነዚኦም ክልቲኦም ወገናት ዝያዳ ክሕምሞም ክሳብ ዝሕሞም ክሃርሞም ምዃኑ እዩ ፅሒፉ ዘሎ። እቲ ብሓይሊ ክፈትሖ ከም ዝኽእል እዩ ዝፍክር ዘሎ። ዝያዳ ዶናልድ ትራምፕ ድማ እንታይ እዩ ዝኣምን? ኣመና እንድሕር ቃላት ኣብዚሑ ፈኪሩ ዝፈርህዎን ዝሰምዕዎን ኮይኑ እዩ ዝስምዖ ዘሎ። እቶም ሑቲ ዝበሃሉ ግን ነኺሶም ተበጊሶም ዘለውን መጠን እቲ ዶናልድ ትራምፕ ዝሃረሞም መጠኑ ድማ ፓብሊክ ስፖርት ወይ እውን ናይ ዓለም ደገፍ ከም ዝረኽቡ ዘለዉ ኣይተረድኦን ኣሎ። ተረዲእዎ ህሉ ክኸውን ይኽእል እዩ፣ ግን ኣማራፂ እውን የብሉን። እንታይ ኢና ንዕዘብ ዘለና ኣብዚ? እቲ ሲቹዌሽን ኣብ ዞባና ዘሎ እቲ ኣብ መሬት ዘሎ ጥራይ ዘይኮነ ኣብ ባሕሪ ዘሎ እውን እንተኾነ ሓጋዝ ኣይኮነን ዘሎ። እዚ ክበሃል ከሎ ንኤርትራ ሰላም ከሎ እውን ኣይጠቐማን። ስለዚ ንኤርትራ ኤክስክሉሲቭ ንኤርትራ ሕማቕ ይብል ኣለኹና። ነዚኣ ኩሉ ግዜ ኣስተውዒልኩም ሓዝዋ። ኩሉ እዚ ኣብ ከባቢና ዝግበር ዘሎ ፅቡቕ ኣይስማዓንን እዩ፣ ዕግርግርን ኩናትን ምዃኑ። ንኤርትራ ግን ሕማቕ ማለት ኣይኮንኩን። ንኤርትራ እዚ ከባቢ እዚ ሓውሲ ርግኣት ከሎ ፅቡቕ ኣይኮነን ነይሩ። ስለዚ እቲ ናብ ኤርትራ ብፍሉይ ሰይጣናዊ ኣተሓሳስባ ዝነበረ ከም ዝእለ ገይርዎ ኣሎ፣ ወይ እውን ካልኦት ቀዳምነታት ከም ዝመፁ ገይርዎም ኣሎ። ስለዚ የስ ስቓይ ናይ ካልኦት ህዝቢ ደስ ኣይብለንን እዩ፣ ግን ኤርትራ ኣይኮነን ተሳቕዮም ዘላ፣ ዘሳቒ ዘሎ ካልእ ሓይሊ እዩ። እቲ ዳይቨርሽን ኣቴንሽን ናብ ኤርትራ፣ ንኤርትራ ነገር ምድላይ፣ ነገር ምፅሕታር፣ ሽግር ምፍጣር ዝነበረ ካልኦት ሓይልታት ካልእ ፀገማት ስለ ዘለዎ ኣሜሪካ ይኹን ካልኦት ሓይልታት ብዛዕባ ኤርትራ ዘለዎም ኣተኩሮ እናጎደለ ይኸይድ ከም ዘሎ ኢና ንርኢ ዘለና። እዚ ድማ ከም ሓውሲ ከም ፅቡቕ ነገር እየ ዝርእዮ። ሕጂ እቲ ሲቹዌሽን ካብ ዞባና ከይረሓቐ ከሎ ሓንቲ ክበኩም እየ። ምክንያቱ እዚኣ እውን ምስዚ ሕጂ ዘሎ ኩነታት ኣመና ትተሓሓዝ ስለ ዝኾነ እዚኣ ስምዕዋ። Iran, an advisor to the supreme leader, says his country will have no choice but to build nuclear weapons if it's attacked by the U.S. or its allies. Those comments coming after Trump threatened to bomb the Islamic Republic and slap it with more tariffs if it did not make a deal to curb its nuclear program. On Monday, Iran complained to the UN Security Council about the comments from Trump, calling them reckless and belligerent and a flagrant violation of international law. We're going to talk more about this now with France 24's Saeed Azimi in Tehran. Saeed. ኢራን እንታይ እያ ትብል ዘላ? ኢራን እዚ ኣሜሪካ ክትገብሮ ትደሊ ዘላ መጥቃዕቲ ዘይተርፍ ተኮይኑ ኒኩለራዊ ሚሳይል ከነማዕብል ወይ እውን ኒኩለራዊ ቦምብ ንከነማዕብል ንግደድ ኣለና። እዚ ድማ ግድን ክንገብሮ ኢና፣ ምክንያቱ ዘይተርፍ ምክንያት ዘይተርፍ ፀገም ከም ዝኾነ እንድሕር ንፈልጥ ኣለና። ካልእ ኣማራፂ የብልናን። ተቐዳዲምና ነቲ ዝድለ ዘሎ ሚሳይል ኣማዕቢልና ብኡ ጥራይ ኢና ክንከይድ ንኽእል ዝብል መጠንቀቕታ ካብ ኢራን ብተደጋጋሚ ንሰምዖ ዘለና ኩነታት እዩ። ከምኡ ክገብሩ ይኽእሉ ድዮም ኣይክእሉን ካልእ ኣርእስቲ እዩ፣ ግን እቲ ሓሳብ ግን ብተደጋጋሚ ኣብ ናይ ኢራን ሚድያ ዝስማዕ ዘሎ ነጥቢ እዩ። ኣብዚኣ እውን And Iran readying for war. That's our top focus tonight on Gravitas. At the moment, things seem to be heading in the direction of a far more dangerous war in West Asia, one between America and Iran. You see, so far, they have fought via allies, but today those tensions have edged closer to the point of no return. ኣብ 2024 ክሳብ ዶናልድ ትራምፕ ኣብ ስልጣን ዝመፅእ ኣብ መንጎ ኢራንን እስራኤልን ጥራይ ኢና ንዛረብ ነርና። ኢራንን እስራኤልን ይዋጋኣ ዶ ኾና ዋላ ገለ ዶ ኾና ንብል ነርና። ዶናልድ ትራምፕ ካብ ዝመፅእ እቲ ሕቶ ናበይ ተቐይሩ ኣሎ ሪኢኹሞ ዶ? ናብ ኣሜሪካ ምስ ኢራን እዩ ዝቐይር ዘሎ። እዚ ኸ እንታይ እዩ? ስራሕ ናይ እስራኤል እዩ። ዶናልድ ትራምፕ ምሉእ ብምሉእ እስራኤል ትቆፃፀሮ መንግስቲ ስለ ዝኾነ ወይ እውን ሰብ ስለ ዝኾነ እቲ ናብ እስራኤል ዝነበረ ሪስክ ገዲፉ ንእስራኤል ንስኹም ኣብ ዓድኹም ነቶም ሓማስ ገለታት ጥራይ ቀታትሉ፣ ንኢራን ኣነ ክሕዘልኩም እየ፣ ንኢራን ኣነ ክሃርመልኩም እየ ብምባል ነቲ ኩናትን ምትፍናንን ባዕሉ ወሲድሎም ኣሎ። ስለዚ ኢራን ኣሜሪካ፣ ኢራን ኣሜሪካ፣ ኢራን ኣሜሪካ እዩ ዝበሃል ዘሎ። እስራኤል ዝበሃል ቀስ ብቐስ እናጠፈ ይኸይድ ኣሎ። እቲ ዕላማ ድማ እስራኤል ካብቲ ናይ ዕግርግር መንፈስ እናጎደለ ተኸይዱ እቲ ቱሪዝም ይኹን ካልእ ንኽትንስእ፣ እቲ ቁጠባ ንኽበራበር፣ ነዚ ሑቲ ድማ ነቲ ናይ ንግዲ ፀገም ፈጢርዎ ዘሎ እንተደቂስካዮ ነቲ ናይ ኢራን ባእሲ ወይ እውን ገለ ኣሜሪካ ትወስዶ ኣላ። እዚ ኸ እንታይ ዝፈጥር? ንእስራኤል ርግኣት ንኽትረክብ ንኽትምዕብል፣ ኣሜሪካ ግን ሕንፍሽፍሽ ናታ ስራሕ ስለ ዝኾነ ካብ ኩሉ ናብኣ ኣሰጋጊሮም ኣለዉ። እዚ ኢና ድማ ንርኢ ዘለና። ነቲ ዞባና ፅቡቕ ነገር ክኸውን ኣይኮነን። እዚ ብሓፈሻ ግን ዘሎ ነገር ከም ዘለዎ ምቕባል የድሊ። ኣብ መንጎ ኢራንን እስራኤል ኣሜሪካን ዝግበር ዘሎ ውረድ ደይብ ናበይ ገፁ ክኸይድ ይኽእል ይኸውን? ኣብ መወዳእታ ኣብ ምንታይ ይወድቕ ይኸውን? We don't know። ግን ፅቡቕ ከም ዘይኮነ ግን ብዙሕ ምልክታት ንርኢ ኣለና። ሓውሱኑ ዝኾኑ ኤውሮጳ ዝብልዎ ዘለዉ ድማ ንስማዕ። ቅድሚ ናብቲ ንእሽተይ መዝያ ንስማዓዮ፣ ድሕሪኡ ናብ ኤውሮጳ ከስግረልኩም እየ። After US President Donald Trump's explosive remarks where he vowed bombing if Tehran refuses to accept a new nuclear deal, Iran has reportedly called for preemptive strike on a remote US military base in the Indian Ocean. The Diego Garcia military base. You heard that right. According to the British daily The Telegraph, Iranian military commanders are facing calls for preemptive strike on the Chagos Island base before US President Donald Trump uses it to attack the Islamic Republic. What's the trigger, you ask? America's deployment of B-2 Spirit jets there, aptly called ghosts in the sky. እዘን ነፈርቲ እዚአን ናብ ዲዮጎ ጋርሲያ ዝበሃል ኣትየን ከም ዘለዋ፣ ንዓቢ መጥቃዕቲ ኣሜሪካ ትዳሎ ከም ዘላ እዩ ዝንገር ነይሩ። ንሓያል እዋን ከምኡ ክንገር ጸኒሑ ኣሎ። እዘን ነፈርቲ እዚአን ንዘይተርፍ መጥቃዕቲ ክገብራ ምዃነን እንተተፈሊጡ፣ ኢራን ፕሪኤምፕቲቭ ኣቐዲማ ቅድሚ ኲናት ክትሃርመን ከም ትኽእል መጠንቀቕታ ሂባ ኣላ። እዚ ኸ እንታይ ማለት እዩ? ኣይትቕሰኑ እዩ። ክሳብ ክትሃርሙና ክንጽበ ኣይኮናን፣ ፕሪኤምፕቲቭ ስትራይክ ክንገብር ንኽእል ኢና እዮም ዝብሉ ዘለዉ። ኦኬ፣ መፈራርሂ ክኸውን ይኽእል እዩ። ብትኽክል ክገብርዎ ድዮም ኣይገብርዎን ካልእ ኣርእስቲ እዩ። ሃዌቨር፣ እቲ ፖሲቢሊቲ ሓደ ናብኡ ክበጽሕ ዝኽእል ሚሳይል ከም ዘለዋ እያ ትነግሮም ዘላ። ካልኣይ ድማ መጠንቀቕታ እያ ትህብ ዘላ። ስለዚ ዶናልድ ትራምፕ ነዚ ናይ ኢራን ዕግርግር ዝገብር ዘሎ ንኢራን ንክሃርማ ወይ ንከይሃርማ ኣይኮነን ትሕቶ። መጀመርያ ንኢራን ክሃርም ተኮይኑ ጉዳይ ናይ ራሻ መዕለቢ ክገብረሉ እዩ ዝደሊ ዘሎ። ንራሻ ኣወንዝፍ ተቢሉ ናብ ኢራን፣ ንኢራን ኣላጊቡ ኣላሂሙ ሽዑ ናብ ቻይና ከተኩር እዩ ዝፍትን ዘሎ። ኩሉ ንኩናት እዩ፣ ንልምዓት ወይ ንምዕባለ ኣይኮነን እቲ መደብ ዘሎ። ስለዚ እዚ ከምዚ ኢሉ እናሃለወ ከሎ እቶም ኤውሮጳ ዝበሃሉ ዝገብርዎ ዘለዉ ኣብ ሓደገኛ መድረኽ ኮይኖም ናብቲ ቁጠባ ከይሰገርና ዝስምዑ። The EU is accusing China of increasing cross-strait tensions by holding large-scale military drills around Taiwan and calling on all parties to exercise restraint. Beijing began the drills without warning early this morning, accusing Taiwanese leaders of being separatists and parasites who are pushing the democratically run island into war. With the details is Caroline Ball. Chinese ሕጂ እንታይ እዮም ዝብሉ ዘለዉ? ኤውሮጳ ድማ ንቻይና ከጠንቅቕ ጀሚሩ ኣሎ። ኤውሮጳ ኣብ ታይዋን ትገብርዎ ዘለኹም ነገር ቅቡል ከም ዘይኮነን ኤውሮጳ ድማ መጠንቀቕታ ትህብ ከም ዘላ። I mean, seriously፣ ንነፍሶም ክሳዕ ክንደይ እዮም ኣተዓባብዮም ዝርእይዋ እዞም ኤውሮጳ? ኣነ ግርም እዩ ዝብለኒ። ኣታ ጉዳይኩም ዘይትገብሩ በስመ ኣብ ኢልኩም፣ ሽግርኩም ኸፍ ኣብዛ ዓድኹም ዘለኹሞ። ኣብ ዘይዓቕምኻ ምምጥጣር ናይ ኤውሮጳ ካልእ ደረጃ እዩ። ቻይና ምሳኹም የላን፣ ኣብ ጉዳያ እዩ ዘላ። ታይዋን ድማ ኣካል ናይ ቻይና ምዃኑ ኤውሮጳ እውን ይቕበል እዩ። ስለዚ ታይዋንን ቻይናን፣ ታይዋንን ኣሜሪካን ዝገብርዎ ዘለዉ ምትፍናን፣ ኖ፣ ኣሜሪካ ብመንገዲ ታይዋን ኣንጻር ቻይና ትገብሮ ዘላ ምትፍናን እናነሃረ፣ እናረሰነ፣ እናበርትዐ እዩ ዝኸይድ ዘሎ። ኤውሮጳ ድማ ዶናልድ ትራምፕ ንኽፈትወሎም ምእንታን ወይ እውን ክሓልየሎም ወይ እውን ኣብ ጎኖም ደው ንኽብል ንቻይና ንምጽራፍ፣ ንቻይና ንምኹናን ሕጂ እውን ስጉምቲ ይወስዱ ከም ዘለዉ ወይ ተበግሶታት ይወስዱ ከም ዘለዉ ኢና ንርኢ ዘለና። But at the end of the day ኤውሮጳ ምስ ቻይና ዘለዎም ዝምድና ከመሓይሹ እዩ ዝግባእ። ምኽንያቱ ታሪፍ ዎር ወይ ከዓ ናይ ታሪፍ መጥቃዕቲ ክህቦም ከም ዝኾነ ካብ ዕለት 2 ወርሒ 4 ድሮ ረሲፕሮካል ታሪፍ እውን ክህረሙ ምዃኖም እዮም ተነጊሮም ዘለዉ። ስለዚ ኤውሮጳ ጉዳይ ናይ ቁጠባኦም፣ ጉዳይ ናይ ዩክሬኖም ገይሮም ዶ በስመ ኣብ ምበሉ? No, they are still engaging ኣብ ከምዚ ዓይነት ዲስትራክቲቭ ዝኾነ ወይ እውን ንዓታቶም ዘየርብሕ ግን ንኣሜሪካ ንምሕጓስ እዚ ምክልኻል ናይ ቻይና፣ ምክልኻል ናይ ኣሜሪካ ፒት ናብ ጃፓን ከይዱ መፈራርሂ ቃላት ኣንጻር ቻይና ተዛሪቡ ነይሩ። እስከ ኣብዚኣ ሓንቲ ኢንተርቪው ከስምዓኩም፣ ምናልባት ካብኣ ብዙሕ ክንመሃሮ ንኽእል እውን ስለ ዘሎ፣ እስከ እዚኣ ስምዕዋ መጀመርያ። They were talking about Taiwan being the next Ukraine. And they were actually stepping up, training, you know, providing asymmetrical, you know, weapons and facilities necessary in the case that Taiwan would be attacked or invaded by the mainland. And looking at now how things have unfolded with Ukraine, what is your takeaway from the situation? ትሕቶ ታይዋን እታ ትቕፅል ዩክሬን እያ ትበሃል ዘላ። እታ ታይዋን ትበሃል ደሴት ከም ዩክሬን ተጠቂሞም ዩክሬን ንራሻ ንምድኻም። ፕሬዚደንት ናይ ኤርትራ ኣብዚኣ ነጥቢ እዚኣ ብግልፂ ብተሪ ዝተዛረበሲ ኩናት ዩክሬን ራሻ ዝበሃል የለን። ኩናት ናይ ዋሽንግተንን ናይ ብራስልስን ናይ ኤሮጳን ናይ ኔቶን ንዩክሬን ተጠቂምካ ንራሻ ንምድኻም እዩ። ዩክሬን ዝበሃል ገንሸል ደኣ እምበር መበገሲ ናይዚ ኩናት ክኸውን ኣይክእልን እዩ ብምባል ተዛሪብዎ ነይሩ። ሕጂ ድማ ልክዕ ከም ዩክሬን ንታይዋን ተጠቂምካ ንቻይና ንምድኻም እቲ ፕላን፣ ኔክስት ፕላን ንሱ ምዃኑ ኢና ንርኢ ዘለና። ስለዚ እዚ እንታይ ምበልካዮ፣ ብኸመይ ክትሪኦ ትኽእል ኢላ ትሓቶ ኣላ ነዚ ስኮላር። I mean, if I lived in Taiwan, if I was just an ordinary person in Taiwan, I would not want to make Taiwan into Ukraine. I would not want that. I would not want my land to be somebody else's battlefield. You know, Taiwan is just within, what, few hundred kilometers of the mainland. It's not that far away. It's absurd for countries that, you know, like Japan or the Koreas or Philippines. It's absurd for countries like that to have anxiety about their neighbors. You know, they're going to have to live there. You can't lift the archipelago of the Philippines and move it to be the neighbor of እንታይ እዩ ዝዛረብ ዘሎ? ኣነ ታይዋናዊ እንተዝኸውን ወይ እውን ኣብ ታይዋን ዝቕመጥ እንተዝኸውን ነይረ፣ ታይዋን ከም ዩክሬን ክትከውን ኣይምደለኹን እዩ ዝብል ዘሎ። ሲሪየስሊ፣ እታ ታይዋን ትበሃል ሃገርሲ ከም ዩክሬን ክትከውን ትደልዩ ዲኹም እዩ ትሕቶ። መን እዩ ክዕወት፣ መን እዩ ክስዕር፣ ንሱ ግደፍዎ። ታይዋን ከም ዩክሬን ክትዓኑ ትደልይዋ ዲኹም እዩ ትሕቶ። ዩክሬን ኣዝዩ ዓቢ ሃገር እዩ። እቲ ዕንወት ኣብ ዩክሬን ወሪዱ ዘሎ ምስ ናይ ታይዋን ከተወዳድሮ ከቢድ እዩ። ታይዋን 10 ሚሳይል ተወሪድዎ ጠቕላላ እቲ ሃገር እውን፣ እቲ ደሴት እውን ዓንዩ ኣሎ ክትብል ትኽእል ኢኻ። ደሴት እዩ፣ ንእሽተይ ደሴት እዩ። ዩክሬን በንጻሩ ኣመና ዓቢ ሃገር እዩ። ካብ ብዙሓት ሃገራት ኤውሮጳ ኣጸቢቑ ዝዓቢ ሃገር እዩ። ስለዚ ወላ እውን እቲ ኲናት ዘይተንከፎ ቦታታት ከም ዘሎ፣ ብዙሕ ቦታታት ኣሎ እቲ ኲናት ዘይወረዶ ጠቕላላ። ዩክሬን ዓቢ ሃገር እዩ። ታይዋን ግን ሓደ ኣዝዩ ንእሽተይ ደሴት እዩ። ስለዚ እቲ ኲናት ተጀሚሩ ንዩክሬን ብመንገዲ ናይ ታይዋን ብጣዕሚ ሕማቕ እዩ ክኸውን ዝኽእል። ኦፍኮርስ ንቻይና እውን ዕንወት ከምፅኣላ ከም ዝኽእል ፍሉጥ እዩ። ስለዚ እቲ ቻይና ክገብርዎ ዝኽእሉ መብዛሕትኡ ካልኩሌሽንስ ናቶም ኣብ ዝሓፀረ ግዜ ነቲ ታይዋን ብምቁፅፃር ነቲ ኲናት ኣብኡ ከም ዘይከውን ንክገብርዎ እዮም ቀፃሊ ሲሙሌሽንስ ወይ እውን ፈተነታት ዝገብሩ ዘለዉ። ኩሉ እቲ ኣብ ናይ ዩክሬን ክዝረብ ከሎ እቲ ንሪኦ ኣካይዳ ይኹን እቲ ዝረአ ቻይና ትገብሮ ምንቅስቃሳት ዝብልዎ ኩሉ፣ እቲ ኲናት ንነዊሕ ክቕፅል ከም ዘይክእልን ግዜ ክወስድ ከም ዘይብሉን። ምክንያቱ እቲ ደሴት ምስ ተቆፃፀርካ ቀጥታዊ ኲናት ሽዑ ምስ ኣሜሪካ እዩ ክኸውን። ቅድሚ ሕጂ እውን ኣምፅኤልኩም ነይረ። እቲ ኲናት እንድሕር ክካየድ ኮይኑ ብመንገዲ ታይዋን ቻይና ምስ ኣሜሪካ ክትዋጋእ ተኮይና እቲ ኲናት ኪንው እዮም ዝጥምትዎ ሶም። ንታይዋን ተሓሊፎም ኣብ ጃፓን ዘሎ፣ ኣብ ደቡብ ኮርያ ዘሎ፣ ኣብ ካልእ ዘሎ መደበራት ናይ ኣሜሪካ እውን ታርጌት ክኸውን ከም ዝኾነን እንድሕሪ ካብ ታይዋን ኣሜሪካ ክትሰዓር ክኢላ ድማ ካብ ካልእ ቦታታት ናይ ምውፃእ ተኽእሎኣ እውን ዝለዓለ ምዃኑ። ስለዚ እቲ ኲናት ናብ ዝገደደ ክኸደሉ ዝኽእል ተኽእሎ እውን ዝለዓለ ምዃኑ። ስለዚ ኣብዘን ዝመፃ ዘለዋ 4 ዓመት ኪንኡ እውን እንተኾነ ኣብ መንጎ ኣሜሪካን ቻይናን ክግበር ዝኽእል ብመንገዲ ናይ ታይዋን ልዑል ዝኾነ ምትፍናንን ምንህሃርን ቀፃሊ ክንርኢ ከም ዝኾንና እዩ ዝረአ ዘሎ። እዚ ነገር እዚ ሕጂ በየናይ መንገዲ ኢኻ ትርእዮ? ኣሜሪካ ቨርሱስ ቻይና ክልቲኦም ሃገራት ክኾኑ ከለዉ ኣሜሪካ በይና ክትዋጋእ ከም ዘይትደሊ ትፈልጡ ኢኹም። ኣሜሪካ ኩሉ ግዜ መዓት ዘራያት ሒዛ ክትመፅእ ኣለዋ። እቲ ሕቶ ነቶም ዘራያታ ባዕላ ትቕጥቅጦም ኣላ። ብኸመይ መንገዲ ክንርኢ ኢና። ቻይና እንታይ ትገብር ኣላ? ኣሜሪካ ከ እንታይ ትገብር ኣላ? ክንርኢ ኢና ኣብዚ። Markets and US trading partners are bracing as President Donald Trump prepares to unveil sweeping new import taxes. Trump says all countries could be hit with new tariffs to offset what he sees as a trading disadvantage for US companies. The specifics of who would be targeted and by how much are still uncertain, but the White House press secretary said they would come into effect immediately after they are announced tomorrow. The EU's ስለዚ እንታይ ኢና ንርኢ ዘለና? ዶናልድ ትራምፕ ዕለት 2 ወርሒ 4 ሊበሬሽን ደይ፣ ዕለት 2 ወርሒ 4 2025 ሊበሬሽን ደይ መዓልቲ ሓርነት ናይ ኣሜሪካ ብምባል እዩ ጠቒስዋ ዘሎ። ሰፊሕ ዝኾነ ታሪፍስ ናብ ኩለን ሃገራት ክገብር ምዃኑን እቲ ታሪፍስ ድማ ብፍላይ ንበዓል ኤውሮጳን ካናዳን ዓቢ ስምብራት ክገድፈለን ከም ዝኾነ፣ ንኤውሮጳን ካናዳን ጥራይ ይብለኩም ኣለኹም፣ ንደቡብ ኮርያ፣ ንጃፓን፣ ንቻይና፣ ንካልኦት ሃገራት እውን ከም ኩለን። ግን ንቻይና እንተሃሪምካያ ንቻይና ክዋጋእ እየ ዝብል ዘሎ ናይ ንግዲ ታሪፍ ገይሩ ኢላ ድቃስ ለይቲ ክትስእን ኣይትኽእልን እያ። ብዓብዩ ንውግእ እውን ይዳሎ ስለ ዘሎ ኣንጻሮም። ኤሮጳ ይኹኑ ካልኦት ሃገራት መሓዙት ናይ ኣሜሪካ ግን ካብ ኣሜሪካ ዝጽበይዎ ስጉምቲ ኣይኮነን እዚ። እዚ ድማ ነቲ ቁጠባ ናተን መመሊሱ ከዳኽሞ እዩ። ብኻልእ ኣዘራርባ ኣሜሪካ መሻርኽታ ተዳኽም ከም ዘላ እዩ ዝንገር። እተን መሻርኽታን ቀረብታን ሃገራት ንኣሜሪካ ሓያል ንክትከውን ወይ ንኣሜሪካ ሓይሊ ዝዓበየ ንክኸውን ዘበርክታ ዝነበራ መንኮራኩር ናታ ወይ እውን ናታ ልኡኻት ሃገራት ክንብለን ንኽእል፣ ንዓታተን ተዳኽመን ኣላ። ሃብቲ ናተን ድማ ንውሽጢ ኣሜሪካ ትስዕበላ። ስለዚ ንስኻትን ክትጠፍኣ ትኽእላ ኢኽን፣ ኣሜሪካ ክሳብ ሓያል ዝኾነት ጸገም የብልናን ብዝብል መንፈስ ድማ ንሪኦ ኣለና። እዚ ድማ ነብሱ ዝኸኣለ ሓድሽ ሓበሬታ እዩ ዘውፅእ ዘሎ። ምኽንያቱ ኣሜሪካ ኣብ መወዳእታ መሓዛ እየ ኢላ ክስዕመካ ከተፍቅረካ ትኽእል እያ፣ ግን ክትበልዓካ ምዃና ዘርኢ ዝብልዎ ዝነበሩ ብተግባር ንሪኦ ኣለና። ሄንሪ ኪሲንጀር ዝበሃል ቶፕ ዲፕሎማት ናቶም ቀደም ኢልዎ እዩ። ኣሜሪካ ክትጸልኣካ ሓደገኛ እዩ፣ ኣሜሪካ ከተፍቅረካ ግን ቀታሊ ክኸውን ዝኽእል ስጉምቲ ፋታሊ ብምባል ገሊጽዎ ነይሩ። ብርግጽ ድማ ኣብ ተግባር ንሪኦ ኣለና። Chief Executive Ursula von der Leyen said the European Union had a strong plan to retaliate against the US tariffs. Europe has not started this confrontation. We do not necessarily want to retaliate, but if it is necessary, we have a strong plan to retaliate and we will use it. ሕጂ እንታይ እያ ትብል ዘላ ፕሬዚደንት ናይቲ ኮሚሽን? እዚ ጉዳይ እዚ፣ እዚ ጸገም እዚ ንሕና ኣይኮና ነበግሶ ዘለና፣ ንሕና ኣይኮና ንደልዮ ዘለና፣ እንተወሪዱና ግን ቅልጡፍ ዝኾነ ግብረ መልሲ ክንህብ ኢና ትብል ኣላ። ዶናልድ ትራምፕ በንጻሩ ልክዕ ካብታ ኣነ ዝተዛረብኩላ እቲ ስጉምቲ ካብኣ እዩ ዝጅምር ኢሉ ኣሎ። ስለዚ መልሲ፣ መግለጺ ምስ ሃበ ኢሚድየትሊ እቲ ታሪፍ ንሱ ዝበሎ ኣብ ተግባር ክውዕል እዩ። ኤውሮጳ ድማ ግብረ መልሲ ክንህብ ኢና ይብሉ ኣለዉ። ስለዚ ናይ ንግዲ ኩናት ብወግዒ በቶም ዓበይቲ መራሕቲ ኣብ ንሓድሕዶም ክመላለሱሉን ንሓድሕዶም ክለዋወጡሉን ንርኢ ኣለና። እዚ ኣብ መንጎ ኤውሮጳን ኣሜሪካን ዝፍጠር ኩናት ድማ ብፍላይ ናይ ንግዲ ኩናት ንዓለምና፣ ንቁጠባ ናይ ዓለምና ዓቢ ረበሻ ክፈጥር እዩ። ግን ጽቡቕ እዩ ድማ፣ ጽቡቕ ይረበሹ። እዚኦም ሰባት ተተረቢሾም፣ ብፍላይ ኤውሮጳን ኣሜሪካን ንሓድሕዶም ተተረቢሾም ንዓለምና ሰላም ክመጽእ ይኽእል እዩ። ንኤውሮጳ ንግዚኡ ክጎድኣ እዩ፣ ሜይቢ ንሓዋርም ክጎድኣ ይኽእል ይኸውን እዩ፣ ግን ናጽነታ ንክትረክብ ግን ሓደ ዓቢ ተበግሶ ክኾኖም ይኽእል እዩ። ስለዚ ኣሜሪካ መጠን ዝሃረመቶም መጠኑ ኤውሮጳ ኣውቶኖሚ ናቱ፣ ልኡላውነት ናቱ፣ ናቱ ፖሊሲ፣ ናቱ ስትራተጂካዊ ጠማምታ ንኸስተኻኽል ደድሕሪ ኣሜሪካ ተጎቲቱ ኣንጻር ረብሑ ዝኸዶ ዝነበረ ገዲፉ ናቱ ረብሓ ክጥምት ሜይቢ ክትደፍኦ ትኽእል እያ። ግን ክሳብ ሕጂ ግን ከምኡ ምልክት ኣይረኣናን። ኣንጻር ቻይና ዘፈክር ምኽንያት ኣይነበረኩን። ኣብዚ ጉዳይ እዚ ግን ኣገይን ንኣሜሪካ ንምሕጓስ ክጸድፉ ከም ዝኽእሉ ኢና ርኢናዮም ኣብ ዝሓለፈ ዓመታት። All right, let's get more from our correspondents in Washington, D.C., Janelle Dumolin, and our correspondent in Strasbourg, Lucia Schulten. Janelle, the White House is saying that these tariffs will start immediately after Trump announces them on Wednesday. What is the feeling about these tariffs in the US? What are people, what are the markets expecting? Anya, I can tell you that ahead of Liberation Day here in the United States, people are not feeling a lot of excitement at being liberated, I must say. The mood is very tense indeed. No one, and it's because nobody knows what to expect exactly. Both consumers, markets, they are waiting with bated breath for this potential bad news. And, you know, in a way, it's because we don't know what exactly ኣገይን ሊበሬሽን ደይ ዝብሎ ዘሎ ዶናልድ ትራምፕ መዓልቲ ሓርነት ዝብሎ ዘሎ ንብዙሓት ሰባት ግን መዓልቲ ራዕድን ፍርህን ስንባደን እዩ ኮይኑ ዘሎ። ምኽንያቱ ምናልባት ንሱ ነታ ንሱ ዝመርሓ ዘሎ መንግስቲ ኣታዊታት ብታሪፍ ክረክብ ይኽእል እየ ዝብል ዘሎ፣ ነቲ ተራ ህዝቢ ግን ዝጽበዮ ዘሎ ኣሜሪካዊ ይኹን ኤውሮጳዊ መነባብሮ ክኸብር ጥራይ ይጽበዮ ዘሎ። ወላ ሓንቲ ካልእ ትርጓሜ የብላን። ታሪፍ ማለት ነቲ ኤንድ ኮንሱመር ንዓይን ንዓኻትኩምን ታክስ ማለት እዩ፣ ተወሳኺ ቀረጽ ማለት እዩ፣ ተወሳኺ ግብሪ ማለት እዩ። ምኽንያቱ ነፍሲ ወከፍ ታሪፍ ዝገብረሉ ዘሎ ንብረት ዋጋ ናቱ ኣብ ኣሜሪካን ኣውሮጳን ክውስኽ እዩ። ስለዚ ካብ ኤውሮጳ ዝኸይድ ዝነበረ፣ ካብ ቻይና ዝመጽእ ዝነበረ፣ ካብ ቪየትናም ዝመጽእ ዝነበረ፣ ካብ ካልእ፣ ካብ ሜክሲኮ ዝመጽእ ዝነበረ፣ ካብ ካናዳ ዝመጽእ ዝነበረ ንብረት ኣብ ቻይና 10 ፐርሰንት፣ 20 ፐርሰንት ገለ ታሪፍ ተገይሩሉ፣ ብኡ መንጽር ዋጋ ናቱ ወሲኹ ኣሎ። ብፍላይ ኣብ ኣሜሪካ ዘለኹም እቲ መነባብሮ ክኸብር ከም ዝኽእል እዩ ዝንገር። ስለዚ እቲ ሊበሬሽን ደይ ንመን እዩ ዝብሎ ዘሎ we don't know። ኣብ ሎንግ ተርም ነቲ ማኑፋክቸሪንግ ኬፓቢሊቲ ናይ ኣሜሪካ ከበራብሮ ይኽእል እዩ ዝብል እምነት ኣሎ። ግን we'll see፣ እቲ ዝብሎ ዘሎ ክንዱ ውፅኢት ከምፅእ ድዩ ኣየምፅን፣ ነቲ ማርኬትስ እውን ነርቨስ ገይርዎ ከም ዘሎ ኢና ንርኢ ዘለና። ብወገን ኤውሮጳ ኸዓ እስከ What is it that he wants to achieve in the long term with these tariffs, Janelle? Much talked about how it is some according Side effect. That's how this plan actually looks like. So here in Strasbourg, people do expect that this might be a counter-terrorist, but we have also heard from Ursula von der Leyen today, and that we have heard again and again, that the European Union would like to see a negotiated solution. So they would much rather sit down with Donald Trump and the administration and find a solution instead of having these terror ኤሮጳ በንጻሩ ፈሪሆም ኣለዉ፣ ርዒዶም ኣለዉ። እንተኾነ ኣብ ጣውላ ዓዲሞም ከዘራርቦም እዮም ዝደልዩ ዘለዉ። ዶናልድ ትራምፕ ድማ ኣይኮነን ክዕድሞም፣ ምሳቶም ርክብ ክገብር እውን ድሌት ከም ዘይብሉ ንርኢ ኣለና። ስለዚ ዘይተርፍ ስጉምቲ ምዃኑ ክንርኢ ኢና። ምስ ረኣናዮ ድማ ጸብጻብ ክንበኩም ኢና። Foreign minister says Beijing and Moscow must stand for international justice in the face of major changes unseen in a century. Wang Yi is visiting Moscow, where he's held talks with President Vladimir Putin and Foreign Minister Sergei Lavrov. Wang said both countries have a responsibility to safeguard global peace and development. Our correspondent Alyosha Milenkovic. ከም ንሪኦ ዘለና መንግስቲ ፑቲንን ሚኒስትሪ ጉዳያት ወፃኢ ናይ ቻይናን ተራኺቦም ከም ዘለዉ ኢና ንርኢ ዘለና። ናይ ዓለምና ፍትሕን ርግኣትን ድማ ብሓደ ክሰርሑ ከም ዘለዎም ይዘራረቡ ኣለዉ። ድሕሪ ዝተወሰነ ኣብ ወርሒ 5 ናይ 2025 እውን ፕሬዚደንት ናይ ቻይና ኣብቲ ናይ ቪክቶሪ ደይ ናይ ራሻ ተዓዲሙ ከም ዘሎ ናብኡ ክራኸቡ ምዃኖም እዩ ዝንገር ዘሎ። ስለዚ ኣብ መንጎ ራሻን ቻይናን ዝግበር ዘሎ ዝምድና መመሊሱ እናሓየለ ይኸይድ ከም ዘሎን ዶናልድ ትራምፕ ድማ እቲ ስትራተጂ ናቱ ንፈተውቱ ዝሃርም ዘሎ፣ ነቶም ጸላእቱ ንቻይናን ራሽያን ክፈላሊ ዝሓሰበ ድማ መመሊሶም ከም ዝቀራረቡ ይገብሮም ከም ዘሎን፣ ስለዚ እቲ ስትራተጂ ናይ ኣሜሪካ ንኣሜሪካ ከም ትንጸል እዩ ዝገብር ዘሎ እምበር ንፈተውታን ንጸላእታን ኣይኮነን ዝጠቅም ዘሎ። ስለዚ ኣገይን ናይዞም ክልተ ሃገራት ምርክብ ድማ ክሳዕ ክንደይ ጽልዋ ክህሉ Milenkovic is in Moscow. Alyosha, you were at the meeting Putin and Wang Yi. Yes, Juliet, I came literally minutes ago from the meeting which was held in the Kremlin. And this is a second, actually, this was a second meeting between Wang Yi and Vladimir Putin in the past 6 months. Previous one was in Saint Petersburg last September. And it was held, as I said, in Kremlin, and we were attending just the beginning, the opening remarks, which were given both by President Vladimir Putin and ኣብ መንጎ እዞም ክልቲኦም ሃገራት ብፍላይ by Foreign Minister Wang Yi. Vladimir Putin started with sending his ኣብ መንጎ ቻይናን ራሽያን ዝግበር ዘሎ ዝምድናታት ወይ እውን ርክባት ኣመና ጥቡቕነት ከም ዘለዎን ቀጻሊ ከም ዝራኸቡ ዘለውን መመሊሶም ይራኸቡ ከም ዘለውን እቲ ዕላማ ድማ ነቲ ኣሜሪካ ትፍትኖ ዘላ መንጎኦም ምፍልላይ ንክትፈጥር ዘይሰርሕ ከም ዘለዎን ንዓለምና ድማ ክልቴና ብሓደ ኣለና ብምባል ነቶም ኣብ መንጎም ኣብ ጎኖም ክኾኑ ዝደልዩ ዘለዉ ኮንፊደንስ ንክህብ ንክልቲኡ ህዝቢ ድማ ብሓደ ኮይና ነዚ ሕጂ ዝገጥም ዝመፅእ ዘሎ ብድሆ እውን ክንገጥሞ ኢናን ክንስዕሮ ኢናን ዝብል መልእኽቲ ከመሓላልፉ ከም ዝደልዩ ዘለዉ ኢና ንርኢ ዘለና። እዚ ናይ ክልቲአን ሃገራት ጥሙር ዝኾነ ግንባር ድማ ንዓለምና ተስፋ እዩ። ምክንያቱ እቲ ዩኒፖላር ናይ ኣሜሪካ ሓይሊ ድዩ ስዒሩ ክወፅእ ወይስ እዚ ዩኒፖላር ማልቲፖላር ወርልድ እዩ ክስዕር ኣብዚ ሕጂ ዝቕፅል ዘሎ መድረኽ ኢና ክንሪኦ ማለት እዩ። ሕጂ ናብቲ ናይ ዞባና ክንቅፅል። ቀይ ባህር ተጀምሯል። በምስራቅ አፍሪካ ፖለቲካዊ፣ ወታደራዊ፣ ዲፕሎማሲያዊና መሰል ግንኙነቶች ላይ የሚያተኩረው ይህ ፕሮግራም ሁሌም በዚህ ሰዓት ይቀርባል። ኢትዮጵያን ጨምሮ ሁሉም የአካባቢው ሀገራት በቀጥታም ሆነ በተዘዋዋሪ በቀይ ባህር ላይ ይነግዳሉ፣ አሊያም የጸጥታና የደህንነታቸው ህልውና ከዚህ ባህር ጋር የተያያዘ ነው። እናም ይህ ፕሮግራም በዚህ ባህር ተሰይሟል። ቀይ ባህር። እንታይ ንሰምዕ ኣለና? ሕቶ ቀይሕ ባሕሪ ወይ እውን ኣጀንዳ ቀይሕ ባሕሪ ብመንግስቲ ኢትዮጵያ ሓደ ካብቶም ዓበይትን ኣገደስትን ኣጀንዳታት ኮይኑ ቀሪቡ ከም ዘሎን ብጉዳይ ናይ ቀይሕ ባሕሪ ድማ ኣብ መዓልቲ ፍሉይ መደባት፣ ፍሉይ ፕሮግራማት፣ ሓንሳብ ኣብ ማይ ጠጠው ኢሎም፣ ሓንሳብ ንማይ ኣብ ስክሪን ገይሮም፣ ሓንሳብ ብታሕቲ ገይሮም፣ ሓንሳብ ብላዕሊ ገይሮም፣ it's all about Red Sea፣ ቀይሕ ባሕሪ፣ ቀይሕ ባሕሪ፣ ቀይሕ ባሕሪ። ስለዚ ኣብይ ኣሕመድ is in full force፣ ብምሉእ ሓይሉ ኣጀንዳ ናይ ቀይሕ ባሕሪ ከም ሓደ ዓብዪ ኣጀንዳ ገይሩ ከተኣታትዎ መደብ ሒዙ ከም ዘሎን ብጉዳይ ቀይሕ ባሕሪ ትምህርቲ ጀሚሮም ከም ዘለውን፣ ክንደይ ርሕቀቱ፣ ክንደይ ስፍሓቱ፣ ክንደይ ዕምቆቱ፣ እንታይ ዓይነት ዓሳ ኣሎ፣ እንታይ ዓይነት ዘይቲ ኣሎ፣ ስምዑ፣ ብዚ ጉድ ኢኻ ትሰምዕ። ባቤል ማንደብን ይዟል። 2250 ኪሎ ሜትር ርዝመት፣ 355 ኪሎ ሜትር ስፋትና 438,000 ስኩዌር ኪሎ ሜትር አጠቃላይ ሽፋን ያለው በአፍሪካና በእስያ መካከል የሚገኝ ዋነኛ የንግድ መተላለፊያ መስመርም ነው። በዘይትና በከበሩ ማዕድናት የበለጸገ የዓለም ሀገራት አይን ማረፊያ እጅግ ሞቃታማ ባህር ነው ቀይ ባህር። ከዓለም ንግድ 12 በመቶ፣ በእስያና በአውሮፓ መካከል ከሚደረግ ንግድ 40 በመቶ፣ ከዓለም ነዳጅ ንግድ 15 በመቶ የሚከወንበት እንዲሁም እንታይ ኢና ንሰምዕ ዘለና? እዚ ምናልባት ጂኦግራፍ ዘይመሃሩ እንተነይሮም ሓድሽ ትምህርቲ ናይ ጂኦግራፍ ጀሚሮም ኣለዉ ክንብል ንኽእል ኢና። ክገብርዎ ዝፍትኑ ዘለዉ ግን ከም ብሃቁ ንክጅምሩ፣ ጽባሕ ንግሆ ከምዚ ምሽ ኣሎ፣ ኣብዚ ቦታ ምስ በጻሕካ ከምዚ ከጋጥመካ እዩ፣ ካናዳ ምስ ኣተኻ ከምዚ ናይ ስራሕ ዕድላት ኣሎ፣ ደሞዝ ክንድዚ እዩ፣ ናይ ጥዕና ከምዚ ኣለካ፣ ናይ ጥሮታ ከምዚ ኣለካ እናበልካ ተተሃራርፎ ንክስደድ ሰብ። ኤግዛክትሊ ከምኡ እዮም ዝገብሩ ዘለዉ እዚኦም ሰባት እዚኣቶም። ነቲ ኢትዮጵያዊ ህዝቢ ዘይናቱ ንክጥምት፣ ነዚ ጸጋታት እዚ እንተረኺባ እታ ሃገርና ክትምዕብል እያ፣ እዚ ድማ ይብጽሓና እዩ፣ ክንረኽቦ ኢና ብምባል ናይ ሃፋን ተስፋን ክገብርዎ እዮም። ናይ ተስፋ ስምዒት ክፈጥሩሉ። እዚ ድማ ቅድሚ ሕጂ ዝተፈተነ ክንደይ ግዜ ከምኡ ዝሰርሑሉ እዩ። Again and again, it's doomed to fail ይብሉ። ንክወድቕ ምዃኑ ፍሉጥ እዩ። ምኽንያቱ ኣብ ሃገርካ ዘይምትኳር፣ ኣብ ውሽጣዊ ነገርካ ዘይምትኳር። ድሓን ምስዚኣ ተሓሒዘ ክበኩም እየ። እዚኣ እስከ ስምዕዋ። Capital is finally open. Once the commercial heart of the country, the seat of its government. Now a burnt-out shell and eerily silent. I visited Khartoum many times before, but I have to say I'm stunned at the level of destruction. It was such a vibrant city, one of the largest in Africa. It's a bit hard to take it all in. The presidential እዚ ንሪኦ ዘለና ኸርቱም፣ ኣልኸርቱም ዝብልዎ ዝነበረ ኣብ ካርቱም፣ ምናልባት ብዙሓት ብኡ ሓሊፍኩም ኣለኹም። በየናይ ወገን እያ ነይዝከረኒ እዩ። እቲ ከተማ ቢቢሲ ሪፖርት ዝገበርዎ እዩ። ዕንወት ኣብቲ ከተማ ዝወረደ ንኣዳም ጎሮመ እዩ። ኩሉ እዚ ድማ ብተደጋጋሚ ነዚ መንእሰይ ኣብዚ ቻነለይ ዝከታተል ዘሎ፣ ፕሊዝ፣ ካብዚ ንላዕሊ ትምህርቲ ክህልወካ ኣይክእልን እዩ። መፅሓፍቲ ምንባብ ወይ ካልእ ምስባሕ፣ እዚ እቲ ትምህርቲ። ኩናት ጉዳይ፣ ውሽጣዊ ጉዳይካ ባዕልካ ክትፈትሕ ተዘይክኢልካ ናብ ኩናት ተኣቲኻ እዚ እዩ ዘጋጥመካ። ኤርትራ ድማ እዚ ዓይነት ኩናት ምስ ዝኾነ ይኹን ኣካል ኣብ ውሽጢ ኤርትራ ንኸይፍፀም እዩ እቲ ካልእ ኩሉ ዝምድናታት ዝግበር ዘሎ። ምስ ትግራይ ዝምድና እንተተገይሩ ድዩ፣ ምስ ካልእ እንተተገይሩ ድዩ፣ ከምዚ ዓይነት ዲስትራክሽን ኣብ ውሽጢ ኤርትራ ንኸይፍፀም፣ ኣብ ባረንቱ ዝተፈፀመ፣ ኣብ ሰንዓፈ ዝተፈፀመ፣ ኣብ ካልኦት ቦታታት ዝተፈፀመ፣ ኣብ 98 ትዝክርዎ እንተኮይንኩም፣ ኣብቲ ኩናት ምስ ኢትዮጵያ ዘጋጠመ፣ እሱ ደጊሙ ንኸይፍፀም ካብኡ ንምድሓን ዝግበር ዘሎ ኣላያንስስ ኢና ንዛረብ ዘለና። ኩሉ እቲ ሽርክነታት ንዛረበሉ ዘለና ካብ ዜሮ ዝተበገሰ ዘይኮነ፣ እዚ ነገር እዚ ኣብ ውሽጢ ሃገርካ ንኸየጋጥም ነዚ ንምድሓን። ምክንያቱ ፅባሕ ንግሆ ኩናት ኣብ ከርሲ ዓድኻ እንተጋጢሙ ጠጠው ከተብሎ ኣይትኽእልን ኢኻ። እቲ ኩናት ድማ እንታይ ስምብራት ይፈጥር፣ ነቲ ሃገር ከመይ ገይሩ ይዕንዎ፣ ኣብ መፅሓፍቲ ወይ ኣብ ካልእ ምንባብ ኣየድልየካን እዩ። ብኣካል ርኢኻ ክትመሃረሉ ኢለ እየ ዘቕርበልኩም ዘለኹ። ናይ ሱዳን ቃንዛ ይስምዓኒ እዩ። ኣይ ሆፕ፣ ምሉእ ተስፋ ክገብረሎም። ሕጂ እውን እቲ ኩናት ናብቲ ደቡብ ሱዳን፣ ናብ ምዕራብ ሱዳን ይቕፅል ከም ዘሎን ሰራዊት ናይ ሱዳን ድማ ንሕሜቲን ጉጅለ ናቱን ይልብልቦ ከም ዘሎ ዝንገር ሓበሬታ ንሰምዕ ኣለና። But again፣ እዚኣ እታ ካርታ ናይ ዞባና፣ ቀፃሊ ድማ ከምፅኣልኩም እየ። እዚ ዞባ ዝረእይዎ ኤርትራ ብ360 ዲግሪ ዝቃፀላ ዘለዋ ሃገራት እየን ከቢበንኣ ዘለዋ። ተረዲኹም ኣለኹም? ኪኖ ባሕሪ ሰጊርካ የመን ንራዩ፣ ህዝቢ ኣብ ድርቅን ጥሜትን ሽግርን ስቓይን እዩ ዘሎ። ኣሜሪካ መዓልታዊ ሚሳይላት ትድብድብ ኣላ። ንነዊሕ ዓመታት ድማ ከምኡ እዩ ነይሩ። ስለዚ እቲ ህዝቢ ንቡር ህይወት ካብ ዘይረክብ ነዊሕ እዩ ገይሩ ዘሎ። ሱዳን ተሪና፣ እዛ ሕጂ ከርእየኩም ጸናሕኩ ሱዳን እያ። ደቡብ ሱዳን ናብኣ ክንሰግር ኢና። ኢትዮጵያ ዝበሃል፣ ብፍላይ ድማ ንዓና ዶብ ናትና ትግራይ ዝበሃል እቲ ህዝቢ ክሳዕ ክንደይ ሽግር ወዲቑ ከም ዘሎን ኣብ ጥቅኡ ዘሎ ኣምሓራ ድማ እንታይ ሽግር ኣለዎ? እቲ ዓፋር ዝበሃል ካብ ቀደሙ ዝተረስዐ ህዝቢ፣ ሓቂ ሓቂ ንምዝራብ ሕጂ እዩ ኣጀንዳ ናይ ባሕሪ ስለ ዝደለየ ናብኡ ገጹ ዝመላለስ ዘሎ እምበር ዓፋር ዝበሃል ዝተረስዐ ህዝቢ፣ ከምኡ ድማ ሶማል ማለት እዩ። ስለዚ እቲ ከባቢና ክንዲ ምንታይ ሽግር ከም ዘለዎን ኣብ ኤርትራ ጥራይ ኩናት ሓድሕድ ዘየለ፣ ኣብ ኤርትራ ጥራዩ ህዝቢ ንሓድሕዱ ዘይቃተል ዘሎ፣ ኣብ ኤርትራ ጥራዩ ሰብ ኣብ ደገ ወፂኡ ክቐትለኒ ይኽእል እዩ ሓደ ዝብል እምነት ዘይብሉ፣ ወይ እውን ጎረቤተይ ጨውዩ ክቐትለኒ ይኽእል እዩ፣ ክሰርቀኒ ይኽእል እዩ ዝብል መንፈስ ዘይብሉ። ስለዚ እቲ ዘለና ጉድለታትን ፀገማትን ሕፅረታትን ኣለና። ንዑ ንምእላይ፣ ንዑ ንምውጋድ፣ ንዑ ንምስትኽኻል ግን ዝቐለለ ስራሕ እዩ ካብ ኣብ ኩናት ኣቲኻ እዚ ኣብ ከባቢና ንሪኦ ዘለና። ምናልባት ንስኻ ኣብ ኤሮጳ እንተትህሉ፣ ኣብ ርሑቕ ቦታ እንተንነብር ነርና ኤርትራ፣ ካልእ ነገር ምርኣና። ኣብ ከባቢና ዘሎ ካብ ጅቡቲ ስግር ኢልካ ሶማልያ ዘሎ ኩነታት ድማ ንሪኦ ኣለና። ሕንፍሽፍሽ፣ ዘይውዳእ ሕንፍሽፍሽ እዩ ዘሎ። ሕጂ ድማ እቲ ኣልሸባብ ዝበሃል በርቲዑ መፂኡ ኣሎ። ምስ ሑቲ ርክብ ኣለዎ እውን ይበሃል ኣሎ። ስለዚ ማይ ፒፕል፣ ልዑል ጥንቃቐ ከድልየና እዩ ንብሎ ዘለና ድማ ካብ ተበጊስና ኢና። ሕጂ ናብቲ ኔክስት ቶፒክ። መቸም ለንቀነ ኣብ ወፂኣ ዘላ እዚኣ ዜና እዚኣ ኣብ ካልእ እውን ርኢኹም ኣለኹም። ኣማኻሪ ፕሬዚደንት ሃገር ኤርትራ ኣቶ የማነ ገብረኣብ ናብ ደቡብ ሱዳን ከይዱ ከም ዘሎ፣ ናይ ስራሕ ምብጻሕ ክገብር ከይዱ ከም ዘሎን፣ ምስቲ ፕሬዚደንት ናይቲ ሃገር ናይ ደቡብ ሱዳን ማለት እዩ ሲልቫ ኪር እውን ተራኺቡ ከም ዘሎ ዝገልጽ ሓበሬታ ወፂኡ ኣሎ። መጀመርያ ሚስተር የማነ ገብረ መስቀል፣ welcome back to the spotlight። ካብዚ ዓይነት ስፖትላይት ንዝተወሰነ ግዜ ተኣልዩ ድሕሪ ምጽናሕ ኣብቲ ቢዝነስ ተመሊሱ ኣብ ከምዚ ዓይነት ቦታ ክንሪኦ ደስ ዝብለና። ናይ ብሓቂ ጽቡቕ እዩ። ሓደ ካብቶም ናይ ብሓቂ ብስለት ዘለዎ ፖለቲካዊ ኢሊት ናይ ኤርትራ እዩ። ስለዚ ኣብ ጉዳይ ናይ ደቡብ ሱዳን ኤርትራ ክትሳተፍ ምርጫ ዘይኮነ ግዴታ እዩ ዘለዋ ይኸውን ዝኽእል። ስለምንታይ? ህዝብና ኣለና፣ ህዝብና ሰፊሕ ዝኾነ ኢንቨስትመንት ገይሩ ኣለዉ። ስለዚ ካብ ጉዳይ ናይ ደቡብ ሱዳን፣ ናይ ሱዳን ዝገደደ ንኤርትራ ክትንክፎ ዝኽእል እውን ጉዳይ፣ ኖ፣ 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 let me take ቃላተይ እንድሕሪት ክመልሶ። ጉዳይ ናይ ሱዳን፣ ሰሜን ሱዳን ወይ ሱዳን ማለት እዩ። ናይ ሱዳን ጉዳይ ኤርትራ ኢዳ ክትእትወሉ ግዴታ እዩ። ስለምንታይ? እቲ ጸገም ኣብ ሱዳን ዘሎ ናብ ኤርትራ እውን ክመጽእ ዝኽእል ስለ ዝኾነ። እቲ RSF ዝበሃል ኢማራት እዩ ዝድግፎ ዘሎ። እቲ ሓይሊ ናቱ ናባና ገጹ ተመጺኡ፣ እቲ ሽግር ናባና ክሰግር ዝኽእል ስለ ዝኾነ ኤርትራ ግዴታ ኣለዋ ነቲ ናይ ሱዳን ጉዳይ ክትሳተፍ ወይ ክትሕግዝ ወይ እውን ከተተባብዕ። That's why ድማ መንግስቲ ናይ ሱዳን ንኤርትራ ዘመጉስ ዘሎ። ኣብ ደቡብ ሱዳን ክኸውን ከሎ ድማ ኤርትራ ኤግዛክትሊ ረብሓ ኣለዋ፣ ኣብኡ ህዝባ እዩ ኣብኡ ዘሎ። ስለዚ ነቲ ጉዳይ ናይ ደቡብ ሱዳን እውን ኣብ ዘይተደልየ ኩናት ሓድሕድ ከይከይድ፣ ቅድሚ ሕጂ ዝተኻየደ ኩናት ልዕሊ 400,000 ሰብ ከም ዝተቐትለ እዩ ዝንገር። ሲቪል ዎር ኣብ ንሓድሕዶም እቶም ክልተ መራሕቲ ዝገበርዎ። እዚ ንኸየጋጥም ኤርትራ እንታይ ክትገብር ትኽእል? We don't know። ምኽንያቱ እቲ ማሻር ዝበሃል እቲ ካልኣይ ዓሌት ዝያዳ መን ይጸልዎ ኣሎ? ኢማራት ኢዱ ከም ዘለዎ፣ ኢትዮጵያ ኢዱ ከም ዘለዎ እዩ ዝንገር ዘሎ። ስለዚ ንሲልቫ ኪር ምሕጋዝ ድዩ ከድሊ? ዲፕሎማስያዊ ደገፍ ምሃብ ድዩ ከድሊ? I don't know ኤርትራ እንታይ ዓይነት ሓገዝ ክትገብረሎም ከም ትኽእል። ግን ደቡብ ሱዳን ኣብዚ ናይ ሰሜን ሱዳን ኣጋጢሙ ዘሎ ከየጋጥም ኩሉ ኣፍሪቃዊ ንክሕግዝ ዝከኣሎ ንክገብር ኣገዳሲ ይመስለኒ። ስለዚ ኣብ ዝሓለፈ እውን ንኤርትራ፣ ኤርትራ ገለ ንክትገብር ፃውዒት ብመንገዲ ኣምባሳደር ናይ ኤርትራ ኣብ ደቡብ ሱዳን ተገይሩ ከም ዝነበረ ዝዝከር እዩ። ሕጂ Eritrean delegation led by presidential advisor Mister የማነ ገብረኣብ met in the morning hours today in Juba President Salva Kiir, ከምኡ ድማ delivered a message from President Isaias Afwerki, reaffirming Eritrea's long-standing solidarity with the people and government of South Sudan። ስለዚ ኤርትራ ኣብ ጎኒ መንግስትን ህዝብን ደቡብ ሱዳን ምዃና መልእኽቲ ናይ ፕሬዚደንት ኢሳያስ ከም ዘብፅሐ ኣቶ የማነ ገብረኣብ ኢና ንሰምዕ ዘለና። The message delved into concrete programs for the consolidation of bilateral cooperation as well as proposals to foster peace and stability in and among the countries in the Horn። ስለዚ again ኤርትራ ሓበራዊ ሽርክነት ብፕራክቲካል መንገዲ ክትሰርሕ ከም ትደሊ፣ ልዕሊ ኩሉ ድማ ሰላምን ርግኣትን ናይ ዞባ ንምውሓስ እውን ኤርትራ ዝከኣላ ክትሕግዝ ምዃና እዩ ዝንገር ዘሎ። ኤርትራ ኩሉ ግዜ ከምኡ ምስ ሓገዘት እያ፣ ግን at some point እቲ ብድሕሪ መጋረጃ ዘለዉ ሓይልታት እዮም ነቲ ናይ ኤርትራ ሰናይ ተበግሶ ወትሩ ጸገም ዝፈጥሩሉ ዘለዉ። እምበር ኤርትራስ ነቲ ሰናይ ጉርብትና። ስለዚ እዚ ዞባ እዚ እንተጠሚትካዮ ብተደጋጋሚ ብጀካ ኤርትራ ንሰናይ ነገር ዝጽዕር ኣካል የለን ክትብል ትኽእል ኢኻ። ኣብ ሶማልያ እንተኾነ ኤርትራ እቲ ትኽክለኛ ዕላማ ዘለዋ ነታ ሃገር ባዕላ ንክትመሓደር ክሕግዝ ዝኽእል ብዓቕማ ሰራዊት ናይ ሶማልያ ሰልጢና ነብስኹም ከኣሉ ኢላ ሰዲዳቶም። ንሱዳን ነቲ ሰራዊት ናይ ሱዳን ዝሕግዝ ኣሰልጢና ሰራዊት ንዓድኹም ሃገርኩም ተኸላኸሉ በዓልኩም ሃገርኩም ኣድሕኑ ኢላ ኣበጊሳቶም ኣላ። ደቡብ ሱዳን ንክንደይ ግዜ ሓጊዛቶም እያ። ኣነ ተማሃራይ ዩኒቨርሲቲ ከለኹ ብዙሓት ካብ ጁባ ዝመፁ ካብ ደቡብ ሱዳን ዝመፁ ዩኒቨርሲቲ ምሳና ይመሃሩ ነይሮም። መንግስቲ ኤርትራ ዕድል ሂብዎም። መብዛሕትኡ ግዜ ነቲ ትምህርቲ ኣይክእልዎን እዮም ነይሮም። 10 ወይ 30 እንተመፂኦም ፍርቆም ወይ ከዓ I don't know 80% ካብኦም ይስጎጉ ነይሮም እዮም። ክንዳና ስለ ዘይፅዕሩ መስተን ገለመለን ስለ ዝፈትዉ ብዶላር ካ ስለ ዝኽፈሉ ናይ ስኮላርሺፕ ገለመለ መቸም ምሳና ዝመሃሩ ነይሮም እዮም። ኣይዕወቱ እንዳ ነይሮም እምበረይ ንምንዓቖም ወይ ንገለ ኣይኮነን። ግን ኣነ ፋክት እየ እቲ ዝነበረ ተመክሮ እየ ዝገልፅ ዘለኹ። ስለዚ ኤርትራ is a force for peace፣ ናይ ሰላምን ርግኣትን ሓይሊ እዩ ክንብል ከለና ካብ ዜሮ ተበጊስና ኣይኮናን። ግን ናይ ኤርትራ ሓይሊ እቲ ንሰላም ዝኾነ ሓይሊ ድማ ወትሩ ንዑ ንምብላል ዝግበር ዘሎ ፃዕሪ ድማ ክንርኢ ክንፍትን ኢና። ብግምጣሉ እቲ ኣብ ከባቢና ዘሎ ሓይሊ ድማ ነዚ ይመስል። እርስ በርስ እንባላለን። በድንቁርና ምክንያት እርስ በርስ እንባላለን። በድንቁርና ምክንያት የሌለ ሀብታችንን እናወድማለን። በድንቁርና ምክንያት የገዛ ሀገራችንን ለጠላቶቿ ተላላኪ ሆነን መልእክተኛ ሆነን እናጠቃለን። ድንቁርና ጨለማ ነው። ጨለማ ያስፈራል። ጨለማ ይጠላል። በጨለማ ውስጥ ያለ ማህበረሰብ የነቃን ነገር ማሰብ አይችልም። ከጨለማ የሚያወጣን ኢንላይትን የሚያደርገን የሚያበራልን ደግሞ እውቀት ነው። በድንቁርና ምክንያት ኣብይ ኣሕመድ ዶክተር በሉኒ እምበር ኣነስ እኳ እታ ዶክተር ትብል ቃል እውን ትኸብደኒ እያ ክቦ። ብድንቁርና ኢና ሃገርና ነጥፍእ ዘለና ይብል ኣሎ። መን ደኣ ክሓፍረልካ እሞ? ሃገርካ ተጥፍእ ዘለኻ ኣብቲ ላዕለዋይ ኩርሲ ባዕልኻ ዶ ኣይኮንካን ዘለኻ? ምስ ፋኖ ርድኡኒ፣ ደግፉኒ፣ ሓግዙኒ ኢልካ ባዕልኻ ኣሰልጢንካዮም። ኣብ ኲናት ናይ ትግራይ ከም ፋኖ ጅግና የለን ኢልካ ተመጉሶ ዝነበርካ፣ ንዑ ክሒድካ፣ ንዑ ከተጥፍእ ድሮናትካ ሚሳይላትካን ትትኩስ ዘለኻ እስኻ ኢኻ። ህዝብኻ ትቐትል ዘለኻ እስኻ ኢኻ። ምስ ትግራይ ዝነበረ ኩነታት እውን ክትፈትሖ ትኽእል መራሒኻ ካብ ዝገየር ንስኻ ኢኻ ነይርካ። መጀመርያ ኣብ ኢትዮጵያ ዘሎ ሕማቕን ጽቡቕን ዝሕመየሉ እስኻ ኢኻ። I don't know ናበይ ከሰጋግሮ ዝፍትን ዘሎ። እቲ ድንቁርና መሰረት ናቱ እስኻ ክትከውን ትኽእል ኢኻ። ስለዚ ሪፍሌክሽን ኣብ ነብስኻ ቼክ ምግባር ከድልየካ እዩ። ሓደ ንቐጽል ኣብዚ ታህዲድ ናቶም ከ ክንሰምዕ ምንቲ። ከመቼውም ጊዜ በላይ፣ ከመቼውም ጊዜ በላይ ሀገራዊ ትልቅ I mean ኢትዮጵያን በደንብ የሚወክል መከላከያ ሰራዊት። በቃ ሰራዊት ከምኡ የለን ንሃንጾ ዘለና ኢሎም ዶ ይፍክሩ ጸኒሖም? መዓልታዊ ንሪኣ ስእሊ ድማ እዚኣ እያ። ለንቀነ ካብ ፋኖ ነዚኦም ሕጂ ነታ ሽሞም ኩሉ ግዜ ምስ ኣዋረድዎም እንድዮም ውርደቶም ዘይውዳእ ምዃን ምሩኽ ዘሰልጠኖም ምሩኻት እዮም ክኾኑ እምበር ነፍሲ ወከፍ ሰብ ኮ ከም ሮል ሞዴሉ እዩ ዝኸውን። ምሩኻት እንድሕር ኮይኖም ሓለፍቶም ንምምራኽ ድማ ከምዚኣ ቀጻሊ ፋኖ ክማርኹ እኮ ርኢና ኣይንፈልጥና፣ ግን ቀጻሊ ፋኖ ከምዚኣ ገይሩ ክማርኾም ድማ ምስ ረኣና ኢና። እዚ ኸኣ ሌተስት ኤፒሶድ ናይ ፈደራል በቃ ብጅግንነቱ መግለጺ ዘይተረኽቦ ሰራዊት፣ ኣብ ዓለም ፍልይ ዝበለ ሰራዊት ክብሉ እዮም ቀንዮም ለንቀነ ምሩኻት ደንጉዮም ስለ ዝቐነዩ። እናሃልካ ድማ ፋኖ ዕድመ ንፋኖ እናሃልካ ነታ ዝብልዋ ዘሎ ፕሮፓጋንዳ ዘፍሽል ከምዚኣ ገይሩ ኸኣ ንሱ ጽቡቕ ገይሩ ምሩኻቶም ኣምጺኡሎም ኣሎ። ቀጻሊ ንርእዮ ዘለና ስእሊ ድማ ናይ ኣቢይ ኣሕመድ ሰራዊት ንፋኖ ክስዕር ዘይክእል፣ I mean for God's sake፣ ፋኖ ማለት እዚ ዘይብሉ ሰራዊት እዩ። ካብ ገዝኡ ዝብገስ እዩ። ንሕን ሓቦን ተቐኒቱ። ህዝባዊ ግንባር ኣብ ሰብዓታት ከሎ ደረጃ ጌርኩም ውሰድዎ። ተረዲኹምሎም? ከላሽን ጥራይ፣ መካናይዝድ ዘይብሉ፣ ታንኪ ዘይብሉ፣ ካልእ ዘይብሉ እዩ እዚ። እዚ እዩ ዝማርኾም ዘሎ። ስለዚ እዚ ዝማርኾም እንተኾይኑ ምስ ሓደ ኣትኪሉ ግንባር ክዋጋ ዝኽእል ሰራዊት ክዋግኡ ከም ዘይክእሉ በዚ ኢኻ ትፈልጥ። ስለዚ ኣገይን ኣቢ ክንዲ ምንታይ የጉርዕ፣ ክንዲ ምንታይ በረንበጣዕ ክብል ይፍትን፣ ኩሉ ግዜ እታ ውርደት ኣብ ጎኒ እያ ዘላ፣ ካብኡ ኣይትኸይድን እያ። ምኽንያቱ ምስ ህዝቢ ሰራዊት ናቱ ንስእሊ ዝኸውን ንኢንስታግራም ዝኸውን እምበር ኣብ ተግባር ውፅኢት ከምፅእ ዝኽእል ሰራዊት ከም ዘይብሉን ኩላ እታ ዝገብራ ድማ ብፍሽለት ከም ትውዳእ ቀፃሊ ንርእዮ ዘለና ስጉምቲ ድማ ኣቢ ክዋረድን ክኽሻሕን እምበር ለውጢ ከምፅእ ተራእዩ ይፈልጥን እዩ። ኣብዚ ስምዕዎ ባዕሎም ዘውፅእዎ እዩ እዚ። ኣብ ዝሓለፈ ኣምፂኤልኩም ነይረ። ኣቢይ ኣሕመድ ሃገር ከማዕብል ይደሊ ኣለኹ ይብል። ካልኦት ድማ ነተን እዘን ቦጣት ኣነ ኣይረኽቦ ነይረ፣ ነዳዲ ነይሩ ኣብ መንጎ ነቲ ነዳዲ ቀዲዶሞ ክፈስስ ተራእዩ። ናብ ኤርትራ ዝኸይድ ዘሎ ነዳዲ ኸኣ እዮም ዝብሉ። ከይሓፈሩ ኣብዚ ይብሉን እዮም፣ ግን ኣብ ካልእ ናብ ኤርትራ ክኸይድ ዝሓሰበ ነዳዲ ፋኖ ኣቃጺልዎ። ፋኖ ድዩ ዝገብሮ ዘሎ? ካልእ ዕጡቕ ጉጅለ ድዩ ዝገብሮ ዘሎ? ሕጊ ኣልቦነት ኣብቲ ሃገር is just another level። እዚ ኣብቲ ሃገር ኣብ ዝሓለፈ ድኹዒ ይሰድድ ኣለኹ ኢሉ ንኣምሓራ መዓት ሰራዊት ናይ ፈደራል ንዑ ዓጂቦም ንኣምሓራ ክኸዱ ማለት እዩ። ስለዚ ብኸምዚ ሃገር ክትሃንጽ ኣይትኽእልን ኢኻ። እዛ ሃገር እዚኣ is doomed to fail። ኣብ ሕቶ ኣብ ኣምሓራ ዘሎ ጥራይ እንተሪኢኻዮ ማሕበረሰብ ዓለም ንኣቢ ከድሕኖ ኢሉ ይጓየ ስለ ዘሎ እምበር ኣብ ገለ ኢንተርቪው ናቱ ፕሬዚደንት ኢሳያስ ኣይነይቲ ኢትዮጵያ ኢሉ ንሱ እኳ ከቆናጽባ ኢሉ ዝበላ ኣይመስለንን፣ ግን እዛ ኢትዮጵያ እዚኣ ሽም ጥራይ እያ ሒዛ ተሪፋ ዘላ። እወ ኣብ ኣዲስ ኣበባ በለጭለጭ ዝብል ገዛውቲ ሰሪሑ ኣሎ። ግን ሓደ ካብቶም ንሱ ንዑ ሓደ ካብቶም ጸረ ኤርትራ ጋዜጠኛታት እንታይ ዝብል ኣውፂኡ ነይሩ፣ ኣብ ካልእ ከምፅኣልኩም እየ፣ ማርቲን ፕላው ዝበሃል። እቲ ነቲ ኮሪዶታት፣ ኮሪዶር ልምዓት ዝበሃል ኣብ ኣዲስ ኣበባ ዘለዉ ዝሰርሑ ዘለዉ ካምፓኒታት ክልተ ሰለስተ ወርሒ ገንዘብ ከም ዘይተኸፍሉን ገንዘብ ስለተወደየ ይመስለኒ ሽግር ኣጋጢሞም ከም ዘሎን ገለ ካብቶም ካምፓኒታት ድማ ባንክራፕት ከም ዝኾኑ እዩ ዝንገር ዘሎ። መዓት ገዛውቲ ፍሪሱ ኣሎ፣ መዓት ቅርሕንቲ ኣብቲ ከተማ ተፈጢሩ ኣሎ፣ ኩሉ እዚ ተዓቢጡ ኣሎ። እቶም ናይ ኢትዮጵያ ካምፓኒታት ንዑ ዝሰርሑ ዘለዉ ድማ ከምቲ ዝድለ ኣብ እዋኑ ገንዘብ ይኽፈሉ ከም ዘየለውን እዩ ዝንገር ዘሎ። ስለዚ እዛ ሃገር እዚኣ ናበይ እያ ክትከይድ? ከም ዩጎዝላቪያ ክትከውን እያ ወይ እውን ከም ካልኦት ሃገራት ዝፈረሳ ክትፈርስ እያ ክበሃል ከሎ ኖርማሊ ፈሪሳ ዘላ ሃገር እያ እዚኣ። በዚ ሕጂ ንሪኦ ዘለና መልክዕ እዛ ሃገር እዚኣ ፈሪሳ ዘላ እያ። ዝተረፋ የብላን። ኣብ ኣዲስ ኣበባ ጥራይና፣ ኣብ ኣዲስ ኣበባ ገለ ክፋል ናይ ኦሮሚያ ይኸይድ እዩ፣ ከምኡ ድማ ኣብ ዓፋር ድማ ይኸይድ እዩ፣ ገለ ከምኣ ገይሩ ነዚአን ጥራይ ዝርኢ ዘሎ እምበር ካልእ እቲ ሃገር እንታይ ማለት ድዩ ምፍራስ ማለት? ንስኻ ዘይትቆፃፀሮ ሰራዊት ምህላው ማለት ዶ ኣይኮነን? ንስኻ ዘይትቆፃፀሮ ክፋል ናይ ሃገር እንተለካ ማለት እንታይ ማለት ድዩ? ካልእ ንስኻ ዘይትቆፃፀሮ እንተኮይንካ እቲ ሃገር እኮ ምፍራስ እዩ። ካልእ ምናልባት ሕጋዊ ተቐባልነት ስለ ዘይረኸቡ እዩ። ኣብይ ኣሕመድ ንትግራይ ካብ ዘይከይድ ክንደይ ገይሩ ኣሎ? Maybe 4 ዓመት ድዩ ገለ ገይሩ ኣሎ። ትግራይ ካብቲ ዲክሽነሪ ናይ ርእሱ ወፂኡ እዩ። Maybe ልኡኻቱ ሓደ ሓደ ግዜ ንመቐለ ይሰድድ እዩ፣ ግን የለን። ከምኡ ንኣምሓራ ተረጋጊኡ ክኸይድ ከም ዘይክእል መዓት ሴኪሪቲ ኣዋፊሩ ንውሑዳት ሰዓታት እዩ ዝረባ፣ ድሕሪኡ ሃዲሙ ይምለስ። ከምኡ ኣብ ካልእ ክልላት ክኸይድ ከሎ እውን ኣመና ኣመና ሴኪሪቲ ገይሩ ግን እንታይ ይገብር? ከምዚ ሪላክስድ ኮይኑ ዝኸይድ ዘሎ ገይሩ ኣክት እዩ ዝገብር። ኩሉ ድማ ሸው እዩ። በቃ ነቲ ሸው ዝተቐበልዎ ስለ ዝኾኑ እዩ። የግዳስ እቲ ናቶም ፕላን እቲ ምዕራባዊ ዓለም ንዑ ከድሕኖ ኢሉ ተበጊሱ ከም ዘሎ ድማ ዘርኢ ምልክታት ንርኢ ኣለና። ሓደ ካብቲ ብፍላይ በዚ ወገን ናይ ትግራይ ሓይሊ ዝግበር ዘሎ ኩነታት ክንሪኦ ከለና ናብ ትግራይ ዘቕንዐ ሓያል ዝኾነ ተበግሶታት ይግበር ከም ዘሎ ክንርኢ ክንፍትን ኢና። መጀመርያ እቲ ኣብ ኣምሓራ ዘሎ ኩነታት እሞ ንስማዕ፣ እዚኣ ስምዑ። መስመራዊ ጥያቄ የማነሳው ከኤርትራና ከትግራይ ኃይሎች ጋር በተደጋጋሚ ትገናኛላችሁ ይባላል። ይሄ ምን ያህል እውነት ነው? እውነት ትገናኛላችሁ? እዚህ ላይ ምንድን ነው፣ አገዛዙ እንዳገዛዝ ያነጣጠረው በሰሜን ኢትዮጵያ ህዝቦች ላይ ነው። ይሄ ምንም እንትን የለውም። በገሃድ ባለፈው አዲስ አበባ ላይ ባደረጉት ስብሰባ ሰሜነኞችን ምክንያት አድርገው የማጥቃት ፍላጎታቸው በተለያየ ጊዜ ተናግረውታል። ይሄ ማለት አማራውንም ትግራይንም ኤርትራንም የማጥፋት ፍላጎት ነው በግልጽ አቅም አጥሮት እንጂ የታየው። እዚ እትሪእዎ ዘለኹም ናይ ፋኖ ጀነራል ተፈራ ማሞ ዝበሃል እዩ። እንታይ ዝብል ዘሎ? ምስ ሻዕብያ ምስ ተጋሩ ትራኸቡ ኣለኹም ዝብል ክሲ ኣሎ እዮም ዝብሉ ዘለዉ ፕሮፓጋንዲስት ናይ ኣቢ። በዛ ቪድዮ እሳቶም እዮም ሸር ዝገብርዋ ዘለዉ። ሕጂ ምስ ሓተትዎ ንሕና ከም ንፈልጦ ኣብ ኣዲስ ኣበባ ዘሎ መርሕነት ናይ ኣቢ ኣሕመድ ነቲ ናይ ሰሜን ህዝቢ ንኸጥፍእ ኣንቂዱ ተበጊሱ ዘሎ። ካብ ውሽጡ ብተደጋጋሚ ከም ዝሰማዕናዮ ንኣምሓራ ንተጋሩ እንተኽኢሉ ድማ ንኤርትራ እውን ክድምስስ ከም ዝደሊ ዘሎ ኣወል ስዒድ እውን ብዝሰፍሐ እታ ናይ ኦሮሙማ ስትራተጂ ኢሉ ተዛረባ ነይራ እዚኣ። ስለዚ እዚ ምዃኑ ንፈልጥ ኢና ንሕና። ዕላማ ናቱ ዓቕሚ ስለ ዝሓፀሮ እምበር እቲ ኣጀንዳ ናቱ እሱ ምዃኑ ፈሊጥና ኣለና። ሸወተን ድሕሪኡ ከ እንታይ ኣካየደ? ከዚህ የተነሳ ምንድን ነው የምናደርገው? እኛ ከዚህ በፊት ግንኙነት ባይኖረንም ወደፊት ግን የህልውና አደጋችን ተጋርጦ መጥቷል። ልክ በአማራው ላይ እየተደረገ ያለው በሌሎቹም ላይ አንዣቧል። ከዚህ የተነሳ ወደፊት ግንኙነት ማድረጋችን አይቀርም። እስካሁን ግን ግንኙነት አልነበረንም። እንደ ዋነኛ ሕጂ እዛ ዘረባ ንጽርቲ እያ። ከጥፍኣና ዝደሊ ጸላኢ፣ ንኹልና ንሰለስቴና ከጥፍእ ዝደሊ ጸላኢ ከም ዘሎ ርኢና ኣለና ይብላ ኣሎ። ተረዲኹም ኣሎ? ንሰሜን ዘሎ ህዝቢ ንትግርኛ፣ ንኤርትራ ድዩ ንትግራይ ድዩ ንኣምሓራ ከጥፍእ ዝደሊ ምዃኑ ካብ ቃላቱን ካብ መደባቱን ሰሚዕና ኣለና። ዓቕሚ ስለ ዝሓፀሮ ጥራይ እዩ። ክሳብ ሕጂ ዝገበርናዮ ርክብ የለን። ካብ ሕጂ ንደሓር ግን ጸላኢና ንሰለስቴና ካብ ኮነ ሰለስቴና ብሓደ ዘይንሰርሓሉ ምኽንያት ክህሉ የብሉን፣ ክንሰርሕ ድማ ኣለና ብምባል ስለ ተዛረበ፣ በቃ ሽፍታ እኮ ከምኡ እዮም እኮ፣ ብሓደ እኮ እዮም፣ ንሕና ኢና ዘይፈለጥና ብምባል ከምኡ የለን መናውራ። ኩላ እታ ዘረባ ድማ ጥቕልል ኣቢሎም ናብ ኤርትራ እዮም ከጸግዕዋ ዝፍትኑ። ስለምንታይ? ሃገራዊ ውግእ ስለ ዝደልዩ ዘለዉ፣ ወይ እውን እቲ ውግእ ከም ሃገራዊ ክኸውን ስለ ዝደልይዎ ዘለዉ። ፋኖ ኢትዮጵያ እዩ። ስለዚ ኣብ ኢትዮጵያ ስለ ዘሎ ናይ ኢትዮጵያ ሓይሊ ከዓ ስለ ዝኾነ ሽግር ይፈጥረሎም ኣሎ። ነቲ ከም ኢትዮጵያ ንክዛረቡ ክደልዩ ከለዉ ኣምሓራ ከዳ ኣምሓራ እንዲ ድሃርመካ ዘሎ፣ ትግራይ ከዳ ትግራይ እንዲ ምሳኻ ክበኣስ ዝደሊ ዘሎ። እዚ ክልቲኡ ነታ ኢትዮጵያዊ ስእሊ ክገብራ ዝደሊ ኣቢ ስለ ዘይትኸዶ ጠቕሊሉ ጠቕሊሉ ናብ ኤርትራ ከጸግዓ እዩ ዝደሊ። ምናልባት ሓንቲ ሪፖርት ወፂኣ ኣላ፣ ነዚ ኩነታት እዚ ከተገልግለኒ ትኽእል እያ ዝበላ እያ። ሓንቲ ኣብዚኣ እታ ኣርቲክል መጽሔት ደ ኢኮኖሚስት ዝብልዎ እዩ ኣውፅእዎ እዮም ዝብሉ ዘለዉ። I'm sure ወፂኡ ከም ዘሎ ናይ ኣሜሪካ መጠንቀቕታ ከም ዘለዎ፣ ኣሜሪካ ነቶም ናይ ትግራይ ሓይሊ ከተጠንቅቕ ጀሚራ ከም ዘላ ዝገልጽ እዩ። እስከዚኣ ስምዕዋ። መራሕቲ ህወሓትን ገለ ኣመራርሓ ኣሜሪካ ኣብ ልዕሊ መራሕቲ ህወሓትን ገለ ኣመራርሓ ላዕለዎት ሓለፍቲ ጸጥታ ትግራይን ማዕቐብ ንምእዋጅ ትዳሎ ከም ዘላ ተሰሚዑ። ኣብታ ንልዕሊ 2 ዓመታት ጀኖሳይዳል ኲናት ዝተኻየደላ ትግራይ፣ ነቲ ኣዕናዊ ኲናት ደው ዘበለ ስምምዕነት ፕሪቶርያ ኣብዚ ሕዚ እዋን ሓደጋ ምፍራስ ኣንጸላልይዎ ከም ዘሎ ጸብጻባት እናመላኸቱ እዮም ዘሎ። ነቲ ስምምዕነት ንክፍረም ቀንዲ ጸቕጢ ትፈጥር ዝነበረት ኣሜሪካ፣ ሕዚ ካብቲ ኣንጸላልይዎ ዘሎ ሓደጋ ምፍራስ ንምክልኻል ወሳኒ ዝተባህለ ስጉምቲ ክትወስድ ትዳሎ ከም ዘላ መጽሔት ዘ ኢኮኖሚስት ሎም መዓልቲ ሒዝዎ ዝወጸ ጸብጻብ ኣቃሊዑ ኣሎ። ኣሜሪካ ኣብ ልዕሊ መራሕቲ ትግራይ እገዳ ክትእውጅ ትሓስበሉ ከም ዘላ እቲ መጽሔት ሓቢሩ ኣሎ። ኣብ ኢትዮጵያ ስግኣት ግጭት ዳግም እናወሰኸ ኣብ ዝኸደሉ ዘሎ እዋን፣ እታ ሃገር ነቲ እገዳ ንምእዋጅ ትዳሎ ከም ዘላ እዩ መጽሔት ዘ ኢኮኖሚስት ኣመላኺቱ ዘሎ። ኣሜሪካ ኣብ ገዛኢ ሰልፊ ህወሓትን ሓይልታት ጸጥታ ትግራይን ኣብ ልዕሊ ውልቀ ሰባት እገዳ ክትገብር ትሓስብ ከም ዘላን ኣብቲ ክልል ክህሉ ዝኽእል ዘይምርግጋዕ ስክፍታት ብምጥቃስ ከም ዝኾነ ሓደ በዓል ስልጣን ኣሜሪካ ንዘ ኢኮኖሚስት ሓቢሩ። ዳግም ግጭት ክለዓለሉ ዝኽእሉ ተግባራት ንምዕጋት ኣብ ኢድና ዘለዉ መሳርሒታት ፖሊሲ ወጻኢ ንምጥቃም ኣሜሪካ ብቐረባ ትሓስበሉ እያ ዘላ ክብል እዩ እቲ በዓል ስልጣን ገሊጹ። እዚ መጠንቀቕታ ድሕሪ እቲ ኣብ ወርሒ መጋቢት ብሓይልታት ምክልኻል ትግራይ TDF ተባሂሉ ዝፍለጥ ሓይልን ህወሓትን ዝተፈጸመ ዕልዋ መንግስቲ ግዝያዊ ምምሕዳር ኮይኑ፣ ኣብ መንጎ ኢትዮጵያን ጎረቤት ሃገር ኤርትራን ውጥረት ብሓያል መልክዑ ይውስኽ ብምህላውን ዳግማይ ተጻብኦታት ከይፍጠር ስግኣት ዘስዓበ። ሕጂ እንታይ ኢና ንሰምዕ ዘለና? መንግስቲ ኣሜሪካ ንመራሕቲ ናይ ህወሓት ከምኡ ድማ ወታደራውያን ኣዘዝቲ እገዳ ክገብር ከም ዝኽእል መጽሔት ዘ ኢኮኖሚስት ገሊጹ ዘሎ። ሓደ ናይ ኣሜሪካ ሽሙ ክግለጽ ዘይደለየ ከም ዝገለጸ ገይሮም ድማ ኣምጺኦም ኣለዉ። ኣቢ ድማ ሓደ ዓቢ፣ ብቐዳማይ ነቲ ሚኒስትሪ ጉዳያት ወጻኢ ናይ ኣሜሪካ ማርኮ ሩቢዮ ክረኽቦ ከሎ፣ "በጃኻ ርድኣኒ፣ ሃገር ክትፈርሰኒ ቀሪባ ኣላ" ዝበሎ እዩ ዝመስል። በቲ ኮይኑ በቲ እዚ ዘረባ እዚ ይቕጽል ኣሎ። ስለምንታይ ግን ናብ ህወሓት ናይ ፋኖ እዚ ኩሉ ኲናት እናተኻየደ ከሎ ነቲ ናይ ፋኖ ዝኾነ ይኹን ስጉምቲ ክወስዱ ዘይከኣሉ ኣሜሪካ ምናልባት ናብ ተጋሩ ከተኩርዎ ዝኸኣሉስ እንታይ እዩ? እስከ እዚኣ ስምዕዋ። ናይ ኣሜሪካ ማሲንጋ መፂኡ፣ ህወሓት እኮ ብጣዕሚ ስፔሻል ፓርቲ እዩ ኢሉ። ብጣዕሚ ስፔሻል ስለ ዝኾነ ድማ ብጣዕሚ እዩ ዝፍራሕ። ኣብ ዓለም ፍልይ ዝበለ ፓርቲ እዩ ኢልና፣ እንታይ እዩ ክብለና ኢልና። ኣይ፣ ምኽንያቱ ኣብ ዓለምና ፓርቲታት ኣለዋ፣ ግን ሰራዊት የብለንን። ህወሓት ግን ናይ ባዕሉ ሰራዊት ኣለዎ። ሰራዊት ከዓ ስለ ዘለዎ፣ ልምዲ እውን ስለ ዘሎስ ይፈራሕ እዩ። ፌደራል መንግስቲ ጥራይ ኣይኮነን ዝፈርሖ፣ ኣንሕና እውን ንፈርሖ ኢና። ቀርኒ ኣፍሪቃ፣ ኢትዮጵያ ተበቲና ወይ ሰላም ስኢና፣ ቀርኒ ኣፍሪቃ ሰላም ከይስእን ስለ ንሓስብ እዩ። ኣምባሳደር ናይ ኣሜሪካ እዛ ዘረባ እዚኣ ካብ ተጋሩ ሸር ዝገብርዋ ዘለዉ እዮም። ብመንገዲ ብዓይኒ ኢትዮጵያ፣ ኣብ ኢትዮጵያ ማለት እዩ፣ ኣሜሪካ ነቲ እቲ ህወሓት ዝበሃል ብፍሉይ እዮም ዝርእይዎ። ስለምንታይ? እታ ኢትዮጵያ ትበሃል ብሙሉኣ ክርእይዋ ከለዉ ዝተፈላለየ ፓርትታት ኣሎ እዩ ዝበሃል። እቲ ካልእ እኳ ሽሙ ሰሚዕናዮ ንፈልጥና። ማሕበረሰብ ዓለም ድማ ናብኦም ክኸይድ እውን ተሰሚዑ ይፈልጥን እዩ። ናብ ኦሮሞ ወይ ናብ ሶማል ምስቲ ፓርቲ ገለ ክራኸብ ኢሉ ኣምባሳደር ናይ ኣሜሪካ ወይ ገለ ልኡኻት ናይ ኤውሮጳ ከይዶም ሰሚዕና ይንፈልጥና። ህወሓት እዩ ስፔሻል ኣብቲ ናይ ኢትዮጵያ ፖለቲካ። ሃገር ኢትዮጵያ ኣብ መቐለ ድዩ ዘሎ ዋላ ኣዲስ ኣበባ? ክንደይ ግዜ ተዛሪብና ኢና እዚ ጉዳይ እዚ። እቲ ኣምባሳደር ናይ ኣሜሪካ ኣብ ኢትዮጵያ ዝበሎ ግን ህወሓት ፓርቲ ጥራይ ዘይኮነ ሰራዊት እውን ዘለዎ ስለ ዝኾነ፣ እቲ ሰራዊት ናቱ ድማ ተመክሮ ናይ ኲናት ስለ ዘለዎ ተፈራሂ ፓርቲ እዩ። ስለዚ ኢትዮጵያ ጥራይ፣ ዓለም፣ ብዙሓት እዮም ዝፈርህዎም፣ እንኮላይ ኣሜሪካ። ምክንያቱ ኢትዮጵያ ተተበቲና ሓደ ዓቢ ግደ ክህልዎ ዝኽእል ሓይሊ ስለ ዝኾነ፣ ወይ እውን ንምብታና እውን ኢድ ሓይሊ ክገብር ዝኽእል ስለ ዝኾነ ኢና ንፈርሆ ዝብል ዘረባ ከም ዝበሎም እዮም ዝዛረቡ ዘለዉ። ነዚ እውን ኢትዮጵያ እዮም ሸር ዝገብርዎ ዘለዉ። ሓደ እምበኣር ከምዚ ካብ ኮነ እንታይ ክግበር ነይርዎ? እቲ ክግበር ዝግብኦ ኣብዚ ባዕሎም ተጋሩ ክዛረቡ ከለዉ ስምዑ። ፈጢርና ድቓላታትና ጻድቃን፣ ጌታቸው፣ በየነ መክሩ፣ ሓጎስ ጎድፋይ፣ እዚኦምን ካልኦትን ድቓላታት ተፈጢሮም ነቲ ሕዚ ዝኒሀ ሕምስምስ ኣብቂዖምና እዮም። ድቓላታት ፈጢርና። ሕጂ እቲ ናይ ትግራይ ብዙሓት ተጋሩ ኣብ ኤክስ ዝጽሕፍዎ ክርእዮ ከለኹ፣ ጌታቸው ረዳ፣ ጻድቃን ዝርከብዎም ናብ ትግራይ፣ ናብቲ ፖለቲካ ህወሓት ካብ ዝኣትዉ እዩ ትግራይ ሕንፍሽፍሽ ክኣትዎ ጀሚሩ። ምኽንያቱ ንሳቶም ኣጀንዳ ናይቲ ፈደራል መንግስቲ እምበር ኣጀንዳ ናይ ትግራይ ኣገዲስዎም ስለ ዘይፈልጥ፣ ሕጂ በጺሕናዮ ዘለና ድማ ውጽኢት ናታቶም እዮም ዝብሉ ዘለዉ። ሕጂ ግን ሓደ ክሊር ዝኾነ ሪኣላያንስ ወይ ከዓ ነፍሶም እቲ ትግራይ ዝበሃል እቲ ናይ ጌታቸው ረዳን እቲ ናይ ፃድቃን ምስ ተኣለየሎም ሞር ናቶም ኣወጋግና ክገብሩ ዝኽእሉ ዝፍትኑ ዘለዉ ይመስሉ። ሰፊሕ ዝኾነ ናይ ሚድያ ዘረባ ድማ ንሰምዕ ኣለና። ብናትናኤል ንጀምር መጀመርያ። ዛላምበሳን ራማን እተን ዝሃብተማ ከተማታት ናይ ትግራይ እየን። ሎሚ ሞንስተር ኮይነን ናይ በቃ ሰብ ዘይነብረለን ዓድታት ኮይነን። ሶ ድሕሪ ባድመ ዝተወለድኩም ደቂ ዓድና ንድሕሪት ተመሊስኩም ቅድሚ ባድመ ትግራይ እንታይ ናትናኤል፣ እዚ ብዙሕ እቲ ዘረባ ተጋሩ ዝተመቓቐለ ርእይቶ እዩ ዘለዎም። ኣብዚ ኸ ንቐጽል። ምዕራባውያን ኣሜሪካ ሓዊስካ ንስርዓት ኢሳያስ ንምእላይ ዘይገበርኡ ሽርሒ፣ ዘይፈሓስኡ ሽርሒ፣ ዘይገበሩ ጠቕጢ የለን። እቲ ጠቕጢ ቁጠባዊ እዩ፣ ዲፕሎማሲያዊ፣ ወታደራዊ እዩ። እዚ ኢሳያስ ዝብለካ ዘለኹ ሃገር መስሪቱ ኣሎ። ሃገር ምምስራት ናይ ሓደ ዓበይቲ መራሕቲ መርኣያ እዩ። ስርዓት ዲሞክራሲ፣ ስርዓት ኮንስቲቱሽናሊዝም፣ ስርዓት ሂውማን ራይትስ ዘይምህላዩ ከዓ ኔጌቲቭ ጎንታት እዮም። እዚኣቶም ግን እቶም ሕማቕ ኔጌቲቭ ጎንታት ዝበልኩኻ ኩሎም ኣብ ትሕቲ ሃገራውነት ኮይንካ ትፈትሖም ፀገማት እዮም። ክንዲ ሃገር ንምግሃድ ትገብሮ ቃልሲ ኣይሓተካን፣ ክንዲ ሃገር ንምምስራት ትኸፍሎ መስዋእትነት እውን ኣይሓተካን። ግን እዘን ክልቲኤን ዘማልአ እዚ ሰብ እዚ፣ I don't know እንታይ ዓይነት ስልጣን ኣለዎ ወይ ገለ፣ ለንቀነ ብዙሕ ኢንተርቪዋት ይገብር ኣሎ። እቲ ዝዛረቦ ኸዓ ክውንነታዊ ሪዝነብል ዘረባ እዩ ዝዛረብ። ኤርትራ ፐርፌክት ሃገር እያ፣ ከምዚ ዶ ከምዚ ዶ ንፕሮፓጋንዳ ኢሉ ይኮነ ዝዛረብ ዘሎ። ሃገር መስሪቶም ኣለዉ። ቀጻሊ ንዛረቦ እዩ እዚ። ኤርትራ ሃገር እያ። ብዙሕ ጽቡቕ ነገር፣ መሰረት ናይ ሓያል ሃገር ዘለዎ ሃገር እያ። ተሪፉ ዘሎ ድማ ደቂ ሃገር ኮፍ ኢሎም ክዛረብሉ ዘለዎም እዮም። እንታይ ትብል ጽብቕቲ ፖስት ናይ ዳንኤል ተኽላይ ወፂኡ ነይሩ መሲልኩም። መብዛሕትኡ ተቃዋሚ ወይ እውን መብዛሕትኡ ኤርትራዊ ኣብ መንጎ ፖለቲካን ዲፕሎማስን ፈላልዩ ኣይርድኦን ኢሉ። መብዛሕትኡ ሰብ ብጣዕሚ ፈትየያ ኣነ። ፖለቲካ ደቂ ሃገር ብዛዕባ ሃገሮም ዝገብርዎ እዩ። ዲፕሎማሲ ከዓ ሃገርካ ምስ ጎረባብቲ ሃገራትን ምስ ካልኦት ሃገራትን እትገብሮ ዝምድና እዩ። እዛ ኩላ ኣብ ደንበ ተቃውሞ ዘላ ፖለቲካ ናይ ሃገራ ከም ዲፕሎማሲ ገይራ ምስ ተጋሩ ወይ ምስ ናይ ኤሊት ናይ ተጋሩ ክሰርሖ ትፍትን ነይራ። ኣብ መንጎ ዲፕሎማስን ፖለቲካን ዘሎ ፍልልይ ስለ ዘይርድኦም ፖለቲካ ምስ ወዲ ሃገር ጥራይ ኢኻ ትሰርሖ። ፖለቲካ ናትካ ወዲ ጓና ኣብ ፖለቲካ ናትካ ክኣቱ ከሎ ፖለቲካል ኢንተርፊረንስ ይበሃል፣ ፖለቲካዊ ምትእትታው ይበሃል። ተጋሩ ኣነ ኣብዚ ቻነለ 1000 ግዜ ተዛሪበ፣ ተጋሩ ነብሶም ዝኸኣሉ ሰባት እዮም። ኣብ ኢትዮጵያ ድዮም ክነብሩ በይኖም ድዮም ክነብሩ ንዖም ዝምልከት እዩ። ነቶም ትግራይ ትዕወት ዝብሉ ቀደም ክዛረቦም ከለኹም እየ ዝብል ነይረ። ናይ ትግራይ ነገር ካብ ኣፍኩም ለይዎ። ትግራይ ነብሱ ዝኸኣለ ሕብረተሰብ እዩ። ዝኣክል ምሁራት ኣለዎ፣ ሚድያ ኣለዎ፣ ጉዳዩ ባዕሉ ክፈትሕ ዝኽእል እዩ። እንታይ ክትገብሩ ኢኹም ትግራይ ትዕወት ዶ ትግራይ ትደክም ክትብሉ ትውዕሉ ዘለኹም? ኤርትራዊ እንድሕር ኮይንካ መንግስቲ ኤርትራ ድማ ክትቃወም እንተኮይንካ ኣጀንዳኻ ናይ ኤርትራ ኩን፣ ብዛዕባ ኤርትራ ድማ ሕሰብ፣ ናይ ኤርትራ ጉዳይ ድማ ይገደስካ። እዚ ደንበ ተቃውሞ ዝረኣናዮ ግን እቲ ዝዓበየ ክፋል መልሓስ ዘለዎ ፕሮፓጋንዳ ዘለዎ ሚድያ ዘለዎ ካብ ጉዳይ ናይ ኤርትራ ጉዳይ ናይ ትግራይ እዩ ዝምችኦ ነይሩ። ሎሚ ግን እሳቶም እቶም ትግራይ ምስኦም ኮይኖም ዘብልዎም ዝነበሩ ቤላ ገይሮም ክምልስሎም ንሰማዕ ኣለና። ንስማዕ ሕጂ ንቐፅል። እዚ ኩሉ እዚ ዘረባ እዚ ብኻልእ እውን ክነግረኩም እየ። በዓል ውዕለት ትግራይ ሃይለ ደደቢት እውን እቲ ገለገለ ዝተጋነነ ኣብ ልዕሊ ኤርትራ ዘለዎ መረዳእታ ገዲፍካ ኣብ ልዕሊ ሃገሩ ዘለዎ መትከል ዝጽላእ ኣይኮነን። ኣነ ነጊረኩም እየ፣ መትከል የድንቕ እየ። እንተወሓደ ሃይለ ጥራይ እዩ ትግራይ ትዕወት ትብል ጭርሖ ዝጥቀመላ ዘሎ። ቀሊል ኣይኮነን ብትርጉም ደረጃ ናይ ባዕሉ ትርጉም ኣለዎ። ግን ተንጥረ ነገራት ኣብዚኣ ክርኢ እደሊ እየ። ከምቲ ዝበሎ ኣነ ብመትከል እየ ዝኸይድ፣ ብመትከል እየ ዝድግፍ፣ ብመትከል እየ ዝቃወም። እንድያ ብህይወት ደረጃ እናተፈተንኩ እውን እየ ዝኸይድ። ኣብኡ ይተጋገየን። ክልተ ሰለስተ ነገር ግን ኣብዚ ከልዕል። ሓደ እዛ ቪድዮ እዚኣ ተጠቒሞምስ ሃይለን ስታሊንን ምስ ኤርትራ ክሰርሑ እዮም፣ ምስ ኤርትራ ይሰርሑ ኣለዉ፣ ንኤርትራ ንኣስመራ እውን ክኸዱ እዮም ዝብል እዩ ሶሻል ሚድያ ዝኒሄ ማለት እዩ። ሕዚ ብዋናነት ንዓይ ማለት ንሃይለ ክዕድሞ እዩ። ሕጂ እንታይ እዩ እቲ መልሲ ናይዚ ዝመፅእ ዘሎ? ክንሰምዖ ስለ ዝደለኹ ጥራይ። እንተበሎም ሲ ሽግር ዝተፈትሐ እዩ ዝመስሎም ዘሎ። ኣወል ግን ሽግር እዩ ዝኣስር ዘሎ፣ ሽግር እዩ ዝጥምጥም ዘሎ። ዝመፅእ ዘሎ ከዓ ንትግራይ ንኤርትራን ዝውክል ኣይኮነን። ከምቲ ቅድሚ ሕጂ ኣብይ ሒዝካ ንተጋሩ ምህራም ዝነበረ፣ ሕጂ ከዓ ተጋሩ ሒዝካ ንኣብይ ምህራም እዩ። ኣብዚ ዝጠፍኡ ድማ ተጋሩን ኤርትራውያንን እዩ። ካልእ ዝጠፍእ ዘሎ ይመስለን። ምክንያቱስ ከምቲ ደፊእካ ደፊእካ ንኢትዮጵያ፣ ንመንግስቲ ኢትዮጵያ ኩናት ክውልዕ ጌርካ ሚልዮናት ዘጥፋእካ፣ ሕጂ ከዓ ደፊእካ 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 ኣብይ እኮ ፕሪቶርያ ኣብይኩም፣ ምዕራብ ትግራይ ምምላስ ኣብይኩም፣ ኣብይ እኮ ገንዘብ ምሃብ ኣብይኩም፣ ኣብይ እኮ እዩ ዘባእሰኩም ዘሎ፣ ኣብይ እኮ እዩ እንዳበልካ ንግሆን ምሸትን ኣብ ከውሕን ኣብ ሑፃን እናረኸብካ ንተጋሩ ካብታ ውዑል ዘላቶም ኢትዮጵያ ብዘይ ውዑል ፈሊኻ እዚ ሰብ እዚ ኢድዮት ምዃኑ ካብ ብዙሕ ግዜ እንድየ ገሊፀ። ሓደ ተጋሩ ደናቁር እዮም፣ ንናቶም ረብሓ ዝርድኦም ኣይኮኑን እዩ ዝብል ዘሎ። ላይክ ሻዕብያ ጥራይ ዘማኽሮም፣ ንሶም ረብሓ ናቶም ኣብ እንታይ ይገብሮም ኣሎ፣ ፈደራል መንግስቲ እንታይ ይገብሮም ኣሎ፣ እንታይ ፀገማት የጋጥሞም ኣሎ ዘይርድኦም፣ ዘይፈልጡ ደናቁር፣ ንሱ ከረድኦም ይኣይ ልዕሊኦም በሊሑ ሲ ሻዕብያ ሲ የሽክዓኩም እዩ ዘሎ። መን ኢኻ ስኻ ንተጋሩ እንታይ ይደልዩን እንታይ ኣይደልዩን? ናይ ነብስኻ እኳ ዘይፈለጥካ ፖለቲካ መይታትካ ዘላ። ሕጂ እንታይ እዩ ክገብር ዝፍትን ዘሎ? ኩላ እታ ፖለቲካ ኢሉ ዝፈተና ፈተነ እንድያ ነይራ፣ መይታቶ፣ rest in peace ይብልዋ። ከይዳ እያ እሳ። He has no alliance። እዚ ትማሊ ትማሊ እንታይ ይብል ነይሩ ርኢና ኢና። ኣዲስ ኣበባ ጀኖሳይድ ተፈፂሙ ኣቢ እናበለ ዝእውጅ ዝነበረ ከይዓደሞ ንእሽተይ ጣውላ ምስ ከፈተሉ ኣብኡ ከይዱ ዝዓፍሮ ዝነበረ ስምዑ ብዚ። ብፆትና ኣብ ዕላማ ኢና ንረኽቦም፣ ኣብ ዓወት ኢና ንረኽቦም፣ ኣብ ሰናይ መነባብሮን ምሕደራን ቅዋማዊት ኤርትራን ኢና ንረኽቦም። ኣብ ካልእ መራኸቢ የብልናን። ሕድሪ ይገብር ኣለኹ ዝብል ሰብ ከም ሻዕብያ ኣብ መቓብር ዕምባባ ምቕማጥ ኣይኮነን። ንመቓብር ሲሚንቶ ምልባጥ ኣይኮነን። ምዉታት ምብዛሕ ኣይኮነን። ስዋኣት ምብዛሕ ኣይኮነን። ሕጂ እዚ ለቢመ ኢሉ እዩ ዝዛረብ ዘሎ። እቲ ኣሽሙር ኣብ ልዕሊ ስዋኣት ዝገብሮ ቀፃሊ እንድዩ። ንስዋኣት ኩሉ ግዜ ምስ ኣዳኸመ እንድዩ እቲ ፖለቲካ ናቱ። The problem is ስዋኣት ከይከፈልካ ድማ ዓወት ኣይጓናፀፍን እዩ። ንሱ ክስዋእ ኣይኮነን ደሙን ኣዕፅምቱን ክህብ። ኣብታ ኣብ ሆላንድ ንሱ ደፊኡ ዘእተዎም ሰባት ብሰንኪ እቲ ናቱ ሕማቕ ኣጀንዳ ኣብ እስር ቤትን ኣብ ካልእን ሽግረ ገጢሞም ዘሎ ንዓታቶም ከማን ክረድእ ዘይከኣለ ሰብ እዩ። እሱ ገይም ናቱ ንሱ ኣብ ምቾት እናተቐመጠ ንሱ ኣርባዕተ መኪና ይዝውር ዝብል ሓበሬታ ወፂኡ ነይሩ። ኣርባዕተ መኪና እንታይ ስራሕ ስለ ዘለዎ ኣርባዕተ መኪና ክዝውር ዝኽእል? ክሊርሊ መጋበርያ ኮይኑ ፋንድድ ይኸውን ስለ ዘሎ እምበር ካልእ ስራሕ የብሉን። ወላ ኣብ ዩቱብ ክንድኡ ክእቱ ይክልኒ እዩ። ብናይ ዩቱብ ዘረባ ጥራይ ትብለዎም ክንድኡ ክእቱ ይክልኒ። Unless there is some secret we don't know። ስለዚ 18,000 ንወርሒ ዝእቱ ዝብል ሓበሬታ ርእየ ነይረ። እንታይ ዝገብር ዘሎ? All he can do is like manipulation። መጀመርያ ሰብ ልዕሊ ነፍሱ ንዝኾነ ይኹን ዕላማ ከወፊ ኣይክእልን እዩ። ንጀጋኑ ዘቋናፅብ ጀጋኑ ከፍሪ ይክእልን እዩ። ነቶም ዝተሰውኡ ዕምባባ ተብርደሎም እምበር ተራ ተፍርደሎም ካብ ላዕሊ እንታይ ክትገብረሎም ህይወቶም ሂቦምልካሲ እንተወሓደ the least thing you can do is ንመቓብሮም ከተኽብር ኣለካ። ሕድሪ ናቶም፣ ሕድሪ ናይቶም ሰማእታትካ ድማ ከተተግብር ኣለካ። ተረዲኻ ኣለኻ? ነቶም ዝወድቑልካ ካልእ ክትገብረሎም ስለ ዘይትኽእል ሓደ ንስድሮም ክትሕግዝ ትኽእል። ካልኣይ ድማ መጀመርያ ዕላማ ናቶም እንታይ፣ ንምንታይ ዕላማ እዮም ወዲቖም፣ ነቲ ዕላማ ናቶም፣ ነቲ ሕድሪ ናቶም ከተተግብር ኣለካ። ኤርትራ ናፃን ልኡላዊትን ንክትከውን ዝወደቑ እንተኮይኖም ነቲ ልኡላውነት ክትዕቅቦ መስዋእቲ ክትከፍል ክትክእል ኣለካ። ልዕሊ ኩሉ ግን ድንቁርና ናይ በዓል እዚኣቶም ጀጋኑ ከፍርዩ ይክእሉን እዮም። ምክንያቱ ንጅግንነት ዘቆናፅቡ ስለ ዝኾኑ። Very sad, very sad። ንጅግንነት ዘኽብሩ ሰባት ኣይኮኑን። ንጅግና እንድሕር ዘየተባቢዕካ እንታይ ክገብር ይኽእል ዝሞተልካ? ዓሻ እንተኮይኑ ጥራይ ዝሞተልካ። ብርግፅ ንበዓልካ ምስ ስድራኻ ምስ ህይወትካ ላቪሽ ላይፍስታይል ናትካ እናመራሕካ ንሳቶም ኣብ ፖሊስን ኣብ ካልእን ከይዶም ሎሚ ቴሮሪስት ግብረ ሽበራ ተባሂሎም ኣለዉ። ተሪፎም ዘለዉ ድማ ክስዕቡ እዮም። ምክንያቱ ቃል ብቃሉ ቴሮሪዝም ስለ ዝኾነ እቲ ስራሕ ዝግበር ዝነበረ። ንባዕሉ ግን ከይዱ ይላገፀሎም ኣሎ። እተን መላገፂ ቃላት ድማ ኮንስቲቱሽን ዶ ሕጊ መንግስቲ ዶ ገለመለ እዘን ቃላት ኣለዋኻ ዘርከበ ዝዛረበለን። Constitution is not a solution። ሃገራት ኣፍሪካ ኩለን እኮ ኮንስቲቱሽን ኣለወን፣ ቅዋም እኮ ኣለወን። እንታይ ዓይነት ቅዋም፣ ብኸመይ መንገዲ ይሰርሕ እቲ ቅዋም? መራሕቲ እኮ ቅዋም ይቕይሩ እዮም ኣብ ካልእ ሃገራት ኣፍሪካ። ስለዚ መጀመርያ ንቕሓት ናይ ህዝቢ ዘድሊ፣ ሃገራውነት ድማ የድሊ። እዚኦም ነገራት እዚኣቶም ንዑ ቦታ ስለ ዘይህብዎ እቶም በዓል ሃገራውነት ሓድነት ዝብላ ኣይጥቀመለን እዩ። ምክንያቱ ኣብቲ ሃጓፍ ምምቕቓል ስለ ዝኾነ እቲ ፖለቲካ ናቱ ሰብ እንተሰሚሩ ነዚ ቅድሚት ከምፅኦ ኣይክእልን እዩ። ስለዚ ኩሉ ግዜ ሃጓፍ ክፈጥር ኣለዎ ንሱ እታ ኩርሲ ከሳልጥ። ከምዚኦም ዓይነት ፀበብቲ ርእሲ ድማ እዮም ነቲ መንእሰይ ሽግር ገይሮምሉ ዘለዉ። ዝኾነ ይኹን መሰረት ዘለዎ ፖለቲካ ስለ ዘይኮነ ድማ ፎር ወፂኦም ኣሎ። ባይ ወይ ካባይ ንላዕሊ ዝምልሱሎም ሰባት መፂኦም ኣለዉ ሎሚ ኣብ ስምዕዎም። እዞም ብርጌድ ሓመዱ ዝብልዎ ነገር ኢኻ ትብለኒ ዘለኻ ዘይጭቡጥ። ፅናሕ ክነግረካ ስምዐኒ። ብርጌድ ንሓመዱ እንታይ ይብሉ ይመስለካ? ኢሳያስ ኤርትራ ናብ ኢትዮጵያ ክሓውሳ እዩ ዝንቀሳቐስ ዘሎ። ድሌቱ እውን ከምኡ እዩ። ምኽንያቱ ቁልፊ እስኻ ምርሐና ኢሉ ንኣብይ ሂብዎ እዩ። ኣብይ ከዓ ቀለበት ኣእትዩሉ ኢሳያስ ኢሎምስ ስኢልካ እዚ ናይ ጭንቁርባዕ ፖለቲክስ ፖለቲካል ኣናሊሲስ ክትንትኑ ገለ ትርእዮም። እዚ እንታይ ኢኻ ዕንፅራር ዝመስል ጎተና ገይሩ ውፊዶ ግዛዕ ትብሎ። እሱ እዩ ዘይመስል ነገር። ኢሳያስ ይብለካ ኣለኹ። 60 ዓመት ኤርትራ ትበሃል ዓዲ ከዋልድሲ ተዋጊኡ ተቃሊሱ መሪሑ እዩ። 60 ዓመት ኣጌንስት ኣሜሪካውያን ኣጌንስት ራሽ ብሉፃት ምሩፃት ዝኾኑ ብፆቱ ገቢሩ እዩ። ኣካሎም ሰንኪሉ እዩ። እሱ ዋዛ ቀሊል ሰብ ኣይኮነን ኢሳያስ። ተረዲእካ እንዲኻ? ብሓፈሻ በዓል ኢትዮጵያ እዝን ጋንታ ናቱን ፎር ወፂኦም እዮም። So politics is over ንዓታቶም። ስለዚ እቲ ንሳቶም ኣብ ትግራይ ተፀጊዖም ክገብርዎ ዝሓሰቡት ህዝቢ ትግራይ ተጋሩ ምስ ኤርትራ ክፋቐሩ ኣለዎም፣ ኣብ መንጎ ክልቲኦም ፀገም ክህሉ የብሉን ኢሎም ይዛረቡ ነይሮም። Guess what? ኣብ መንጎ ኤርትራውያን ተጋሩን ፍቕሪ ክጅምር ከሎ ኣለርጂክ ከም ዝሕዞም ንርኢ ኣለና። ትኽክል ከዓ እንታይ ንብል ነርና? እዚኦም ፖለቲካ ናይ ፖለቲካ ሸቃጦ እምበር ፍቕሪ ህዝቢ ዝደልዩ እውን ኣይኮኑን። ኣብ ልዕሊ ህዝቢ ትግራይ ኣብዚ ቻነል ክንደይ ግዜ ተዛሪበኩም ኣነ። ኣብ ልዕሊ ህዝቢ ትግራይ ፅልኢ ዝመሃረኒ ሰብ የለን፣ ፅልኢ ዝበሃል ክሃልዩኒ ይፈልጥን እየ ኣነ። ክንደይ ግዜ ኣብዚ ቻነል ተዛሪበ። ኣበይ ምስ ረኸብኮም እያ ናብ ከረን ዓብየ ንተጋሩ ክፀልኦም? ኣብ ምንታይ ስለ ዝወዓሉ? ቤት ትምህርቲ፣ ኣብ ኤለመንታሪ ድዩ፣ ኣብ ጁኒየር ድዩ፣ ኣብ ሰከንደሪ ድዩ፣ ኣብ ዩኒቨርሲቲ ድዩ፣ ብዛዕባ ተጋሩ ንህዝቢ ተጋሩ ፅልዎም ኢሉ ዝመሃረኒ ሰብ የለን። ኣነ ኣብ ኤርትራ ተወሊደ ተማሂረ ዝዓበኹ እየ። ደገ ወፂአ ንተጋሩ ፅልኣዮም ዝበለኒ ሰብ የለን። ህወሓት ኢሊት ናቱ ኣብ ልዕሊ ኤርትራ ዝተኸተሎ ግን ማንም ርእሲ ዘለዎ ኣብ ልዕሊኦም ፅልኢ ኣለዎ። ባት ሓንቲ ብዚኣ ንፅርቲ ክትከውን ዘለዋ ድማ ኤርትራን ትግራይን ክንብል ከለና ኤርትራዊ ነቲ ትግራይ ትግርኝ ዝብል ሜንታሊቲ ንምድፋእ ከም ዘይኮና ሓደ ኣብዚ ብዓረብ ሽሙ ጠቒሱ ዝነበረ፣ ሽሙ ከንብቦ ኣይከኣልኩን፣ ትግራይ ትግርኛ ሪሌሽንስ ዝብል ዘሎ እቲ ተጋሩ ዝርድኦም ኢሊት ናይ ተጋሩ ኣብ ዝሓለፈ ዓመታት ዝገብርዎ ዝነበሩ ናይ ትግራይ ትግርኝ ፖለቲካ ንምስራሕ ኣይኮነን ኣብዚ ዝግበር ዘሎ። ኤርትራ ሃገር እያ፣ ናይ ዜጋታት ሃገር ድማ እያ። ኣብ ኤርትራ እዝን እትን ዝበሃል የለን። ኩለን ኦፊሻል ቋንቋ እውን የብላን ኤርትራ። ኩሉ ቋንቋታት ወግዓዊ ስለ ዝኾነ መሰል ኣለዎ እቲ ህዝቢ ብቋንቋ ክዛረብ። ንመራኸቢ ዝኣክል ግን ትግርኛ፣ ዓረብ ከምኡ እውን እንግሊሽ ከም ዝጥቀም ኣብቲ ፓብሊክ ስፔስ ፍሉጥ እዩ። እዚ ብቋንቋ ኢሎም ዘየለ ኣጀንዳ ዝጥቀምሉ ዝነበሩ ድማ ትግራይ ዝበሃል ባዕሉ ናይ ሓደ ከባቢ ቦታ ሽም እምበር ናይ ብሄር ኮይኑ ከም ዘይፈልጥ ኣርጊዩ ዝገብር፣ ነቲ ናቶም ዘረባ ድማ ብትግርኛ ሃገር ኮይኑ ብቋንቋ ሃገር የለን ወይ መንነት ዝበሃል የለን፣ መንነት የለን ክብለኩም ከለኹ ሲ ዓረብ ስለ ተዛረቡ ሓደ ሃገር ዝኾኑ የለውን። ኣብ የመን ዓረብ ይዛረቡ፣ ሃይማኖቶም እስልምና እዩ። ኣብ ግብፂ ድማ ዓረብ ይዛረቡ፣ ሃይማኖቶም ካብ እስልምና እዩ። የመናዊ ኣነ ግብፃዊ ኣይብልኒ ወይ እውን ግብፃዊ ኣነ የመናዊ ኣይብልኒ። ስለዚ እቲ ደሉዥን ወይ ከዓ ኮንፊውዥን ዝነበረ ክጓሓፍ ኣለዎ ብምባል ፅብቕቲ ኣርቲክል ፅሒፉ ነይሩ። ኩልኹም እቶም ክትፅሕፉ ትኽእሉ ድማ ምፅሓፍ ኣድላይ ብእንግሊሽ፣ እቲ ኣርቲፊሻል ኢንቴሊጀንስ ንዑ እናንበበ ስለ ዝኸይድ። ንቐፅል ሕጂ ናብቲ ኣገዳሲ ትሕዝቶ ዝበልክዎ ክንሰግር። So the idea of talking about you all as a role model, you certainly have changed my life. And so it's exciting to think about bringing the example out and showing others what Eritrea has done. You know, I want to go back to a story in 2018, and this is right before the peace agreement. እዛ ሰብ እዚኣ ኣብ ኤርትራ እንታይ ጽላታ፣ እንታይ ሓላፍነታ ኣይፈለጥኩን። ትፈልጡ ጸሓፉለይ ፕሊስ። ብዛዕባ ኤርትራ ኣገዳስን ፍሉይን ተመክሮ ከም ዝገበረት እያ ትዛረብ። Listen carefully. Was finalized, I was talking to Minister Erifani, the agriculture minister, and he was telling me about these amazing programs in agriculture that the UN had told me were truly groundbreaking, that no one was even close. And I was saying to him afterwards, you know, this is so amazing. So how often do you go to international conferences? I said, I go sometimes. I said, how often are you asked to speak about this? And he laughed and said, come now, Carol, no one wants to hear from the Eritrean minister. እንታይ እያ ትብል ዘላ መሲልኩም? ኣብ 2018 ምስ ሚኒስትር ሕርሻ ናይ ኤርትራ ተዘራሪበ፣ ኣቶ ኣረፋይነ በርሀ ማለት እዩ። ብዛዕባ እቲ ናይ ኤርትራ ኢኖቬቲቭ ሶሉሽንስ ወይ ከዓ ፍሉይ ዝኾነ ንሕርሻዊ ምህዞታት ወይ እውን ሜላታት ዝጥቀምሉ ምስ ነገረኒ ተገሪመ ኢላት። ናይ ከምኡ ክኢላ እያ እሳ። ክንደይ ግዜ ኣብ ኢንተርናሽናል ኮንፈረንስስ ከይድካ ተዛሪብካ ትፈልጥ ብዛዕባ እዛ ርእሲ ኢልዎ። ሓደ ሓደ ግዜ ይኸይድ እየ ኢልዎ። ተዛሪብካ ኣለኻ ትፈልጥ ዶ ኢሎሞስ፣ መን እዩ ካብ ናይ ኤርትራ ሚኒስተር ክሰምዕ ዝደሊ ኢሉ ብሰሓቕ መይቱ ኢላ ሚኒስተር ኣረፋይነ በርሀ ማለት እዩ። ተገሪምና ክልቴና ስሒቕና ኢላሲ፣ ነዚ ክሰምዕ ከለኹ ኣነሲ ኣብ ልዕሊ ኤርትራ ዝወረደ ሓጢኣትሲ ንኤርትራ ዝበደሉሲ ሓሊፋ ትጽንሓዮም ጥራይ ክብል ዝኽእል። ኤርትራ is such a great country፣ ብዙሕ ጽቡቕ ዘለዋ ክነሳ ዓዲ ሰይጣን ገይሮም ክቐርጽዋ ዝፈተኑሲ ሓሊፉ ይጽናሕኩም ጥራይ ክብል ዝደሊ። And, you know, we both laughed about it, but the reality is these are solutions that everybody could be using. And that this whole thing around the narrative, in a sense, we have robbed the rest of the world of solutions, and we've robbed Africa of inspiration. You know, I tell people about Eritrea and Eritrean development in particular all the time. And the reaction always from Africans is, "How come we never hear about this? How come I don't know about this?" Oh my God. እንታይ እያ ትብል ዘላ? ናይ ኤርትራ ንኣፍሪቃ ይኹን ንዓለም ዓብዪ ገበን እዩ ዝፍፀም ዘሎ። ኣብ ኤርትራ ዘሎ ኢኖቫቲቭ ሶሉሽንስ፣ ኣገባብ ንሽግራት ንምብዳህ፣ እቲ ቀንዲ ንኣፍሪቃውያን ዘድሊ ዝነበረ ሞዴልስ ኣብ ኤርትራ እዩ ዘሎ። ነዚ ነገር እዚ ንዓለምና፣ ንኣፍሪቃ ንክትነግራ፣ ንዓለምና ክትነግራ ንኤርትራ ዕድል ዘይምሃብ ድማ ካብቲ ዝበለፀ መፍትሒ ክኸውን ዝኽእል ንዓለምና ነትርፋ ከም ዘለና የሕዝነኒ፣ ንሓዝን። ንኣፍሪቃውያን ክነግሮም ከለኹ እንተኾንና ብዛዕባ እዚ ሰሚዕና ዘይንፈልጥ፣ ስለምንታይ ዘይንገረና እናበሉ። ኦፍ ኮርስ ብዛዕባ ኤርትራ ሕማቕ እምበር ፅቡቕ ክወፅእ ስለ ዘይግመት። ከምዚኣ ዝበለ መን ነይሩ ቅድሚ ሕጂ? ናይ ባንኪ ልምዓት ናይ ኣፍሪቃ፣ ናይ UN ሓለፍቲ ኩሎም ክኣትዉ ከለዉ the same feeling እዩ ዘለዎም። ኤርትራ ዝበሃል ሃገር ፍሉይ ዝኾነ ሞዴል ናይ ቁጠባ ዘለዎ፣ ብውሑድ ባጀት ተኣምር ዝሰርሕ፣ ሓደ ዲጋ ስራሕ ኢልካ ገንዘብ ዝሃብካዮም ክልተ ሰለስተ ዲጋ ሰሪሕልካ ዝፀንሕ መንግስቲ፣ ብልሽውና ዘይፈልጥ፣ ነገራት ኣብ ቦትኦም ጥራይ ዝዓልቡ ኣብ ኤርትራ ጥራይ ዘሎ። ናይ UN ሓደ ክልተ ሰለስተ ኣርባዕተ ሓሙሽተ መዓት ምስክርነት ድሕሪ ምስክርነት ሰሚዕና ኣለና። And guess what? እቲ ምዕራባዊ ሚድያ ነዚ ዕበጦ፣ ኣጥፍኣዮ፣ ኣብ ጉግል ከም ዘይርከብ ግበሮ። እንታይ ክትገብር ኣለካ? ኤርትራ ሕማቕ ሃገር እዩ፣ ጥፍኣት ዘለዎ እዩ፣ ተስፋ ዘይብሉ እዩ፣ ዝመውት ዘሎ ሃገር እዩ እናበልካ ኩሉ ግዜ ብዛዕባ ኤርትራ ኔጋቲቭ ክትዛረብ ኣለካ። እቲ ሓቂ ግን ቀቢርካ ኣይትቐብሮን ኢኻ፣ ሓደ መዓልቲ ክወፅእ እዩ። ልዕሊ ኩሉ ጸዓዱ እንታይ ይስምዖም፣ ዓረብ እንታይ ይስምዖም፣ ቻይናውያን እንታይ ይስምዖም፣ ኣፍሪካውያን እንታይ ይስምዖም ካልኣይ ደረጃ እዩ። ኤርትራዊ እንታይ ይስምዖ እዩ ዘገድሰና። ንዓለም ከነምን ስራሕና ኣይኮነን። የስ ስራሕና ክንሰርሓሉ ኢና። መጀመርያን ልዕሊ ኩሉን ግን ህዝቢ ኤርትራ ክነእምን ክንክእል ኣለና። ኣብዚኣ ዶክተር ፍቅረየሱስ እንታይ ኢሉ ውፅኡ ነይሩ? ንደቁ ንስድርኡን ሕክምና 12፣ ነታ በዓልቲ ቤቱ ነፍሰ ጾር ከላ 12 ግዜ ንሕክምና ከይዱ ብናፃ ትኽክለኛ ክንክን ከም ዝረኸበ፣ ኣብ ኤርትራ ዘሎ ድማ እዚ ንኩሉ ኤርትራዊ ብማዕረ ዝወሃብ ሰርቪስ ከም ምዃኑ ምስ ነገረ፣ ኣብ ኤክስ ኣነ ድማ መንግስቲ ንህዝቡ ናይ ናፃ ሕክምናን ትምህርትን ዝህብ እንድሕር ኮይኑ እቲ ትኽክለኛ ንህዝቡ ዝሓሊ መንግስቲ እዩ። እቲ ዘሕዝን ክፋሉ እንታይ ኢለ፣ ኢንስታግራም ስለ ዘይስእሎ ነዚ ወይ እውን ዘብለጭልጭ ስለ ዘይኮነ ኣብ ሼር ስለ ዘይንገብሮ ዓለም እንታይ ይግበር ኣሎ ክፈልጠልካ ኣይክእልን እዩ። ነዚ ድማ ብዙሕ ስራሕ ክንሰርሕ ከም ዘለና ምስ በልኩ ብዙሓት ሼር ገይሮም ኣለዉ። ኣገይን ተቐባቢልና ነቲ ናራቲቭ ካልኦት ዘይገበሩልና ዘይኮነ ንሕና ባዕልና ክንቅይሮ ክንፅዕር ክንክእል ኣለና። ቻለንጅ ድማ ኣለና። ስለዚ ሓግዙ። ንዶክተር ፍቅረየሱስ፣ ፍቅረየሱስ PhD ዝብል ከይድኩም ፎሎው ግበርዎ። ናቱ ትሕዝቶ ሼር ግበሩ። ፖስት ክትገብሩ ዘይትኽእሉ ተኾንኩም ናይ ሓወልቲ ከምኡ፣ ናተይ ከምኡ ፎሎው ጌርኩም ሼር ተጌርኩም ነቲ ስቶሪ ናይ ኤርትራ ናብ ካልኦት ከም ዝበፅሕ ትገብርዎ። እዚ ድማ ነብሱ ዝኸኣለ ኣበርክቶ እዩ እናበልኩ ናይ ሎሚ ኣርእስቲ ኣብዚ ክውድእ ክፍትን እየ። ላይክ ግበሩ፣ ሰፖርት ግበሩ፣ ደገፍኩም ኣይተውሕዱ እናበልኩ እዚኣ ክገድፈኩም። ባንዴራይ ዘየኽብር ተሎ ተኣለየለይ በሎ ተጸጋዓለይ ተጸጋዓ ተወዲ ክብርታት ዘይዕቅብ ተሎ ተኸወለለይ በሎ ተኸወለለይ በሎ ተኸወለለይ በሎ።